ገበሩ። ውሑዳት መሳፍንቲ ሓራ ናይ ሓፋሽ ኣርዑት ናይ መግዛእቲ ካብ ትጽቢት ሓፋሽ መንጢሎም ኮለስቲ ይጸበይዎ ደኣ ናይ ሓዘኖም መዓልቲ። ብዘየገድስ ኣባይቲ ውላድና ኣብ ዝተናውሐን መሪር ቃልስና ንሓይሊ ጸላኢ ካብ ሱሩ ምሒና ሓዳሽ ኤርትራ ክንሃንጽ ብደምና። ወይለኻ ከዳዕ። ወይለኻ። ናታ ከዳዕ ወይለኻ ድሓርሓሪ። ተማልያ ዘላ ሰውራዊት ሓለንጊ ደቂ ገራት ናይ ገስገስ። ሆይ ስትራቴጂያዊ ምዝላቕና፣ ሆይ ንድሕነት ሰውራና፣ ሆይ ሓፋሽ ዝሓደሮ፣ ሆይ መን ይኾን ዝሰብሮ? ጭድራ መሳፍንቲ ምስ ተሓባበርቶም ህላዌና ንምጥፋእ ቀዳማይ ድሌቶም ይዕምር ኣለዉ ይጻወቱ ብሓፋሽ ግዝያዊ ሽማይቶም። ነዊሕ እዩ ኢድ ሰውራ ተመጣጢ ኩሉ ብናይ ሓፋሽ ረብሓ ኣይንቕየድን ዝብሉ ኣብቲ ዘይተርፍ ድርባይ ምምሃብ መሰሉ። ኣታ ኣብ ልዕሊ ውጹእ ትዕንድር ዘለኻ፣ ኣብ እቶን ናይ ሰውራ ክትቅሎ ኣለኻ። ሆይ ወይለኻ፣ ወይለኻ። ሆይ ሰውራ ተባሂሉ፣ ሆይ ደልሃመት ቀንጣጢ፣ ሆይ ግዝያዊ ሽመቶ፣ ሆይ ምቅሳት ሓቂ። ሓረስቶት ሃገርና በቲ ተሪር ቃልሶም መሬቶም ከም መሳፍንቲ ኣቲሮም ኣብ ኢዶም ንዕኦም ንሰውርኦም ኣለዉ ይሰርሑ የለን ክዕወተቶም። ኣቱ፣ ኣንታ ሓፋሽ ዓደቦይ። ወይልኩም ከዳዓት ወይልኩም፣ ኣንታ ሓፋሽ ዓደቦይ። ወይልኻ ከዳዕ ወይልኻ፣ ኣንታ ሓፋሽ ዓደካ። ወይልኩም ከዳዓት ወይልኩም፣ ኣንታ ሓፋሽ ዓደቦይ። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም ከምቲ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ። ኣብ ዓለም እቲ ዝኸበረ ሰላም፣ ዝኸበረ ዋጋ ንሰላም ዝኸፈለ እንተሎ ህዝብና ህዝቢ ኤርትራ እዩ። ኣብ ኩሉ ኩርናዓት ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ፣ ደጊመ ሰላም፣ ከመይ ውዒልኩም፣ ከመይ ኣምሲኹም፣ ከመይ ቀኒኹም? ብመጀመርያ ቅድሚ ኩሉን ልዕሊ ኩሉን እንቋዕ ናብዚ ፋሲጋ ኣብጽሓና ንምሉእና ህዝቢ ኤሪትራ። ብፍላይ ነቶም ዝጾምኩም እንቋዕ ጾመ ልጓም ፈትሓልኩም፣ እንቋዕ ኸኣ ናብዚ ኣብቅዓና፣ ብጸሎትኩም ከኣ ኣላሁ ኣምላኽ ርድኣና። ሕራይ እምበኣር ናይ ሎሚ ምሸት መደብና መደብ ደቂ ሓደ ልቢ ከምቲ ወትሩ ወፈያ ሓይልታት ምክልኻል ኤርትራ እዩ ዝብል፣ ተወሳኺ ግን ናበይን ብኸመይን ዝብል ክንውስኸሉ ኢና ማለት እዩ። ስለዚ ናይ ሎሚ ምሸት መደብና ኣስማት ክጽውዕ እየ። ኩሉ ግዜ ኣስማት ኣብ ምጽዋዕ ምዝላል ክህሉ ክእል እዩ። ደይኣተወ ኸኣ ስጋዕ ደኣቱ ክትጽበዩና ክትክእሉ ኣለኩም ማለት እዩ። ስለዚ ናይ ሎሚ ምሸት መደብና ካብ ዝኣትዩ ዘሎ ማለት እዩ። ናይ ለንቀነ ደኣተወ ሓደ ኢለ ክጅምር እየ እንተዘይተጋግየ። ካብ ተስፋ ገርግሽ ኤስ ሄለን ኢና በጺሕና ነርና። ካብኡ ንታሕቲ ዘሎ ክጅምር እየ። ሕጽሮተ ቃል ስለ ዘሎ፣ እቶም ሕጽሮተ ቃል ከዓ በዛ ኣጋጣሚ ዋላ ኣብዚ ኮሜንት ክጽሕፉሉ የለኩም። ኤም ለገሰ፣ ኤም ለገሰ መጺና ዘሎ እየ። ገንዘብ ኣይነግርን እየ ዘለኹ፣ መታን ጠጠው ከይተብልዎ፣ ብጣዕሚ ኮይኑ ኢልኩም። ጸብጻብ ደሓር ኢና ንገብር። ኤም ለገሰ፣ መርሃዊት ተኽላይ፣ ብርቱኳን መስፍን፣ ኣብ ከተማ ሌስተር ዓዲ እንግሊዝ ዝነብሩ ኣባላት ማሕበር ኤርትራውያን እዮም። እዚኦም ግሩፕ ካብቶም ሓዊ ሓዊ ዝጨንዉ እዮም። እዚኦም እውን ናይዞም ኣባላት ብማሕበር ገንዘብ ጥርንፍ ዝበለ ብዝሕ ዝበለ መፅኤና ኣሎ። ኣብ ከተማ ሌስተር ዓዲ እንግሊዝ ዝቕመጡ ማለት እዩ። ብጂ ተስፋይ ተሰደደ ማለት እዩ። ጸጋይ ሓድጉ፣ ኤም ዕቑባ ሚካኤል፣ ንስኹምን ሕጽሮተ ቃል ክትነግሩና በዚ ኣጋጣሚ ንምሕጸነኩም። እዚኣ ብርቱኳን ማለት እዩ ብበይሉል እያ መፅያ ተደጊማ ስለ ዘላ። ፒ ተስፋይ፣ ሃብተ ሚልዮን፣ ደብረፅዮን፣ ዘቢብ ተኽለ፣ ፊልሞን እዚኦም ፋሚሊ እዮም። እዚኦም እውን ናቶም በይኖም ኣብ ክልተ ነገር ዝመፀና ማለት እዩ። ወልደ ኣቢ፣ ነሆም ገብረስላሴ፣ ዓንደ ትርሓስ፣ እንተዘይተጋግየ ማለት እዩ። ዮሃንስ ኤፍ ግን ናይ ፊሮዌኒ ዮሃንስ በይን እያ ትኸውን ዝብል ርድኢት ኣለኒ። ሓበሬታ ሃቡና ኢኹም። ገና ንዓይ ዝመፀኒ ግን ኣብ ባንኪ ዘይተራእየ ዘሎ ከዓ መዓሾ ወልዱ፣ ኣሸፋሽ ፍረዝጊ፣ ገብረ ትንሳኤ ማለት እዩ። ገብረ ትንሳኤ፣ እወ፣ ገብረ ትንሳኤ ዋይ፣ እዚ እኳ ዝመፀ እዩ። እዞም ክልተ መሃንሾን ኣሸፋሽን ግን ተሰዲዱ ግን ዘይተራእየ ኣሎ ማለት እዩ። ካልእ ዝመፀና ኣሎ ግን ኣብቲ ባንኪ ስለ ዘይረኣናዮ ኩሉ ፀብፂብና ኣብቲ ዝመፅእ ዘሎ ቸጌረ ክነግረኩም እየ ማለት እዩ። ስለዚ ኣብዚ ይመስል ናይ ሎሚ ምሸት። ነመስግነኩም፣ ደይውዳእ ይሃብኩም። እዚ ወፈያ ናይ ሓይልታት ምክልኻል ኤርትራ ኸ ክቕፅል ኣለዎ። ንምንታይ ኢና ክቕፅል ኣለዎ ንብል ዘለና? ብምሳሕ ሓይልታት ምክልኻል ኤርትራ፣ ብድራር ሓይልታት ምክልኻል ኤርትራ ዘይሕበን እንተሎ እንድዒ ድቃስ ዝወሰዶ እዩ ንብል። ሕጂ ምናልባት እዚ ዝዋፃእ ዘሎ ገንዘብ ሸውዓተ ኣባላት ኣለና። ካብ ሸውዓተ ሓንቲ ማፍያ ረኺብና ኣለና ማለት እዩ። ሕጂ መን እዩ እቲ ማፍያ ንክነግረኩም ኣይደልን እየ። ረኺብና ግን ኣለና። እዚ ህዝቢ እዚ ሓላል እንዲ፣ ናይዚ ህዝቢ እዚ ከዓ ዝበልዕ ሰብ የለን። ብሓቂ ኣይ ብሓይለይን ብሓይሊ ፈጣሪኻ እየ ረኺበ። እወ፣ ኣይ ብሓይለይን ብሓይለይ ምካሕነ ግን ሰሪሖም ዘይፈልጡ ማፍያ ብኸምዚ ምድንጋር ዝነብሩ ግን ረኺበ። ጅዝየ ክብለኩም ደልየ። ንምንታይ እዚ ገንዘብ ንጹሃት ዝብለኩም ዘለኹ? ሓንቲ መዓልቲ ካብ መዓልትስ ከመይ ገይረ ናብዚኣ ተሓዊሰ፣ ናብዛ ማፍያ ግሩፕ ማለት እዩ። እዚ ገንዘብ ዝዋጻእ ዘሎ ብስም ሓይልታት ምክልኻል ኤርትራ ንመንግስቲ ኤርትራ ምዃኑ ዘይኣምን ሰብ ተሎ ዝጋገ ሰብ ደሎ እዩ። እዚ ኩሉ ዝወጽእ ዘሎ ኸኣ እቶም ሸውዓተ ሰብ ተሓተትን ሓተትቲ ኢና። እዚ ህዝቢ ዝሓተና ኸኣ ህዝቢ ኤርትራ እዩ። መን እዩ? ኣነ ድየ፣ ኣነ ድየ ክንበሃል ኢና ኣብቶም ሸውዓተ። ገሌና ኣብ ዘይንፈልጦ ባሕሪ ብዘይ ላይፍ ጃኬት ደኣተና ኣለና። ክስምዓኩም የብሉን። ብዘይ ኣፍልጦ ማለት እዩ። ኣብ ዘይንፈልጦ ባሕሪ ብዘይ ላይፍ ጃኬት ደኣተና ኣለና። ብጽጹይ መጽናዕቲ እየ፣ ስቕ ኢለ ኣይኮንኩን ዝዛረበኩም ዘለኹ። ካብዚ ናይ ገንዘብ ንጹሃን ንውልቃዊ ረብሓኻ ናይ ውልቂ ኣካውንት ተኸፊቱ ኣብ ኤሪትራ ሓደ ጸሊም ብዕራይ ንገዝእ፣ ሰለስተ ጤል ገዚእና ንሓይልታት ምክልኻል ኤርትራ ምሳሕ ጌርና እቲ ዝተረፈ ኣብ ማዕኸን ባንክ ናትና ነእትዎ እያ ትብል እታ ግሩፕ ማፍያ ማለት እዩ። ዲቲንግ ብህይወትና ከለና እሞ ኸኣ ኣብ ሓይልታት ምክልኻል ኤርትራ፣ እሞ ኸኣ በዚ ውጹዕ ህዝቢ ኤርትራ፣ እሞ ኸኣ ገንዘብ ናይ ዝሓየት ህዝቢ ኤርትራ፣ እዚ ኣሽካዕላል እዩ። ዘየሎ ኩላ እንተዝኸውን ብሕሜትን ብገለን ኣብኡ ከሎ ምሓለፈ። ኣይ ብሓይለይን ብሓይሊ ፈጣሪ ግን ነዛ ማሕበር እዚኣ ተጸንቢረያ ኣለኹ ማለት እዩ። ሓታትን ተሓታትን እየ፣ ህዝቢ ኤርትራ ሓተኒ፣ ኣነ ኸኣ ክሕተት ከኣ ድሉው እየ ኣብዚ። ከመይ ንዝብል ለባም፣ እዚ ወፈያ ንሓይልታት ምክልኻል ኤርትራ፣ ነፍሲ ወከፍ ኤርትራውያን ማይ ክበኩም እየ፣ ተዳለዉ። ከም ርድኢትኩም ንምሳሕ ሓይልታት ምክልኻል ኤርትራ ክበሃል ከሎ ወፈያ ሎሚ ኣይኮነን ተጀሚሩ። ወፈያ ካብ ቀዳማይ ወራር፣ ካልኣይ ወራር፣ ካብ ቅድሚ ናጽነት ኣትሒዙ ወፈያ ንመንግስቲ ንሓይልታት ምክልኻል ኤርትራ ስም ኢኻ ትብል። ሓበን ክስምዖ ብስም ሓይልታት ምክልኻል ኤርትራ ክንድዚ ገንዘብ ተዋጺኡ ዝበሃል። ንሓይልታት ምክልኻል ኤርትራ ከይደ ብዕራይ ክሓርደሉ እየ ዝብለኒ ሰብ ናይ ውልቁ ግሩፕ ወይ ከኣ ናይ ስድራ ቤቱ ክኸውን ኣሎ ወይ ናይ መሓዙት እዩ ዘለዎ እዚ ሕጂ። እቲ ሲስተም ግን ደይ መደይ ኢሉ ዝተሰርሓሉ ናይ ነዊሕ ተመክሮ ዘለዎም ሰረቕቲ እየ ረኺበ። ኣካውንት ብኤሪትራ ክኽፈቶም ናይ ግሊ ሰብ ካብኡ ኣውፅእ ኣቢልካ ካብ ዝመፅእ ዘሎ ክልተ ብዕራይ ሰለስተ ብዕራይ ንሓንቲ ኣሃዱ ከይድካ ሓሪድካ ምሳሕ ተጋደልቲ ተሓሪዱ ኢልካ ኣብ ኤሪ ቲቪ ንምቅላሕ እዚ እቲ መደብ ተሓንፂፁ። ካብ ሃመማ ሓኸለ ግን መን ካብ መን? ሄኖክ ገንዘበይ ክሰርቀኒ ድኽእል ሰብ ኣሎ፣ ሓንጎለይ ክሰርቀኒ ድኽእል ፍጡር ግን ፍጹም ኣየፍቅድን እየ። ዋላ እንተፈተነ ኸኣ ክሰርቀኒ ዓቕሚ የብሉን። ኣይ ብሓይለይን ብሓይሊ ፈጣሪ። ኣስተውህሉ፣ ሓዝዎ ኸኣ ሕጂ። ንኹላኹም ኢለ ኣይኮንኩን። እቲ ገንዘብ ኣብ ኢድና እዩ ዘሎ ኣብቶም ሸውዓተ ሰብ። ካብዞም ሸውዓተ ሰብ ግን ነዞም ሸውዓተ ሰብ ኣብ ዘይፈልጥዎ ላይፍ ጃኬት ዘይብሉ ባሕሪ ዝእተዎም ሰባት ኣለዉ። ኣካውንት ብኤሪትራ ክጽበዩ እሞ እቲ ኣካውንት ደሊኻ ካብ 110 ከፊልካ እዚ ኣካውንት እዚ ሓደ ክልተ ሰለስተ ጸሊም ብዕራይ ሓሪድካ ኣሃዱ ግንባር ዓልተና ደላ ሓሪድና ኢልካ ኣብ ኤሪ ቲቪ ምቅላሕ እቲ መደብ ተሓሲቡ። ንሕና ብጤል ብበጊዕ ንጸባጸብ ህዝቢ ኣይኮናን። ንኸምኡ ኢሉ ኸኣ ህዝብና ጾም እናሓደረ ሂብኒ። ብዘይካ እንካ ሃባ ዘይብል ህዝቢ። ንህዝቢ ኤርትራ ክሰርቕ ዝፍትን፣ ሓንጎል ህዝቢ ኤርትራ ክሰርቕ ዝፍትን ማለት እዩ። እዚ ገንዘብ እዚ ማንም ይኹን ማንም ናይ መንግስቲ ኤሪትራ እምበር ናይ ውልቂ ኣካውንቲ ኣብ ኤሪትራ ክመጸኒ ኢሉ ዝጽበ ጉሩቦ ማፍያ ከይህሉ ስለ ዝተረኽበ ከኣ ክትጥንቀቑ ዘለኩም። ብፍላይ እቶም ሸውዓተ ተን ገንዘብ ሒዝኩም ዘለኹም ብፍላይ። ንዓይ ዶ ኾን ኸውን፣ ንዓይ ዶ ኾን ኸውን፣ ሰራቕ ባዕሉ ይፈልጦ እዩ። ኣፍ ልበይ ነፊሐ ብሓቂ ከኣ ብግንባረይ ድህረም እየ፣ ንህዝበይን ሃገረይን ካልእ ረብሓ ይብለይ፣ ካልእ ኣታዊ ይብለይ፣ ኣብዚ ካብ ዝጅምር ስጋዕ ዘለኹ ከኣ ኣመስግኖ ንኣላህ ወኣምላኽ ከኣ። እዚ ናተይ ሃብቲ፣ ልዕለይ ሃብታም የለን፣ ብሕልናይ ሃብታም ስለ ዝኾንኩ። ኩሉ ሰብ ድነፍር ድብላዕ ኮይኑ ዝመስሎ ሰብ ኣሎ። ኣብዚ ሶሻል ሜድያ ከኣ ከምቲ ድሓምየሉ፣ ከምቲ ድስስዓሉ ጥራሕ ዝመስሎ ሰብ ኣሎ። ኣጠቓቕማ ሶሻል ሜድያ ዘይፈልጥ ሰብ እዩ። ሶሻል ሜድያ ውቅያኖስ እዩ። ናይ ገዛ ርእሱ መርከብ ኣለዎ። ናይ ገዛ ርእሱ ከኣ ኩሎም እንታይ ኣለዎ? ኣዘዝቲ ሓይሊ ባሕሪ ኣለዎ ኣብዚ ሶሻል ሜድያ ከኣ። ስለዚ መርከብ እንድሕር ኣብ ባሕሪ ከይዳ ዋናታት ኣለዋ፣ ሶሻል ሜድያ ከኣ ዋናታት ኣለዎ። መዋእልኩም ክትሰርቁ እንድሕር ነይርኩም፣ መዋእልኩም ንስርቅኹም ግን ዕድል ኣይገበርኩምን። ሕጂ እዚ ገንዘብ እዚ ናይ መን ኮይኑ? ናይ ሓላላት ህዝቢ ኮይኑ። እዚ ገንዘብ እዚ ዝወፅእ ዘሎ ኣብ መንጎ ሄኖግ ኣይግድሶን እዩ፣ ኣብ መንጎ ስለ ዝጀመረ፣ እዚ ገንዘብ እዚ ኣዋፅእ ኣቢልና ኣካውንት ኢና ንፅበ ዘለና። ኣካውንት ናይ መን? ኣካውንት ናይ መን? ናይ መን ገንዘብ ኢኻ ስኻ ኣካውንት ተውፅእ ኣብ ኤሪትራ? ክንዲ እምባ ዘሎ እቲ ለይትን ቀትርን ዝሃንፅ፣ እቲ ለይትን ቀትርን ሃገር ዝሕሉ መንግስቲ ከሎ ካልእ ኣካውንት ክተውፅእ ወይ ኣነ ከውፅእ መን ኣብ ልዕሊ መን ግን? እቶም ገሌኹም ሓንጎልኩም ዝተሰረቕኩም ሰባት እከለ እከለ ኣይብልን እየ። ሓንጎል ክሰርቕ ዝኽእል ሰብ ከዓ ተመክሮ ናይ ማፍያ ዘለዎ እዩ። ሓንጎል ናይ ካልእ ክሰርቕ ከሎ ሓንጎል ሄኖክ ክሰርቕ ዝኽእል ፍጡር ግን የለን። ዋላ ኣብ ህዋ ይመሃር እየ ዝብለኩም። ገንዘበይ ክሰርቀኒ ይኽእል፣ ክዳነይ ክሰርቀኒ ይኽእል፣ ሓንጎለይ ግን ኣይሰርቀንን እዩ ንዓይ። ኣየፍቅድን እየ ከዓ ምሳይ ስለ ዘሎ። ተሸርሺረ ሓንጎለይ ኣይሰርቕን እየ፣ ኣይስረቕን እየ ኣነ። ስለዚ እዚ ገንዘብ ተዋፂኡ ዘሎ ናይ ህዝቢ ኤሪትራ እዩ። ሓታትን ተሓታትን ህዝቢ ኤሪትራ እዩ። ንሕና ከዓ ተሓተቲ፣ ኣካል ተሓተቲ እየ ኣነ። ኣነ ከምዚኣ ገይረ ከይፈረምኩላ ብናይ ግሊ ኣካውንቲ ናብ ኣካውንት ናብ ኤርትራ ዝሰድድ ሰብ የለን። እቲ ሸውዓቴና ከምዚኣ ኢልና ዘይተሰማማዕናላ ማለት እዩ። ኣነ ከዓ ክሰድድ ዓቕሚ የብለይ። ሕጂ ትፈልጥዎ ዘለኩም ኣነ ንስኹም ኢኹም፣ እቶም ሸውዓተ ሰብ እየ ዝብል ዘለኹም። ኣነ ንስኹም ኢኹም፣ እስኹም ከ ኣነ እየ። ንሕና ከ መን ኢና? ህዝቢ ኤሪትራ ኢና። ሓዝዋ እዚኣ። ኣነ ንስኹም እየ፣ ንስኹም ከ ኣነ እየ። እቶም ሸውዓተ እየ ዝብል ዘለኹም ኣብታ ግሩፕ ዘለና። ኣነ ንስኹም ግን መን ኢና? ህዝቢ ኤሪትራ ኢና። ናይ ግሊ ኣካውንት ኣብ ኤሪትራ ኣይንኸፍትን። እቲ መደብ ተሓንፂፁ ዝነበረ ብግሊ ኣካውንት ተኸፊቱ 10 ካብ ሚእቲ ንዓኹም፣ 20 ካብ ሚእቲ ንዓይ፣ ሓደ ጸሊም ብዕራይን በጊዕን ሓሪድና ተረፈ ኣብ ገዛና እዩ። ተመክሮ ዘለዎም ናይ ነዊሕ ዓመት ብልሒ ዘለዎም እየ ግን ረኺበ ኣነ። እዚ ስርቂ እዩ። ካብ መንግስቲ ኤሪትራን ህዝቢ ኤሪትራን ክስርቕ እዎ ኣእዳወይ ኣንፋጢጠ ወይ ከምዚ ኢለ ጣሚረ ይርእን እየ ኣነ። ገንዘብ ህዝቢ ኤሪትራ ኸዓ ናይ ንጹሃን ስለ ዝኾነ ኣይስረቕን እዩ። ዕድለኛ እዩ ኣብዛ ማሕበር እዚኣ መርበብ እዚኣ ደኣ ተኾየ ድብል ኣነ። ሰብ ኩሉ ግዜ ክሰርቕ ክሰርቕ ከታልል ይነብር እዩ። ሓንቲ መዓልቲ ካብ መዓልቲ ግን ኣብቲ ድኹዓተ ጉድጓድ ኣትዩ። እዚ ተዋፂኡ ዘሎ ገንዘብ ቀሊል ገንዘብ ኣይኮነን። ብሕጂ እውን ንቕፅል ኣለና። ንሕና ህዝቢ ኤሪትራ ንመን ኢና ንሕግዝ? ብስም ሓይልታት ምክልኻል ኤርትራ ምሳሕ ንመንግስቲ ኤርትራ ኢና ንሕግዝ። ከምዛ ናይ ኮቪድ ጌርኩም ሓዝዋ። ሃገራዊ ወፈያ ደኣ እምበር ንሕና ናይ ሓንቲ ኣሃዱ ናይ ሓንቲ ብርጌድ ኣይኮንና ነዋፅእ። እዚ ከምኡ ኢሉ ዝተሓንፀፀ መደብ ግን 10 ካብ ሚእቲ ንዓኹም፣ 50 ካብ ሚእቲ ንዓይ፣ 80 ካብ ሚእቲ ከዓ ኣብ ኣካውንተይ ተባሂሉ ሓድሽ ኣካውንት ኣብ ኤሪትራ ክኽፈት ተሰሪሕሉ ተዓይሉ ለይትን ቀትርን ጎዮምሉ። ኢድ ከፈንጂ እየ ግን ሒዘዮም ኣነ ሕሜታ ከይመስለኩም። ኢድ ከፈንጂ። ስለዚ ኩሉ ዝነፍር ዝብላዕ ኮይኑ ዝመስሎ ኣብዚ ሜድያ ከዓ ኩሉ ስቕ ኢልካ ከከም ተዛረብካዮን ዝደለኻዮን ኮይኑ ዝመስሎ ሰብ ተሎ ኣጠቓቕማ ሜድያ ዘይፈልጥ እዩ። ንሶሻል ሜድያ ዘይፈልጦ እዩ። ቴክኖሎጂ ዘይፈልጥ ሰብ ጥራይ። ናበይ ኢኻ ትኸይድ ዘለኻ? ገና ከይነፈርካ መንገፍገፍካ ትምንጠል ዘመን ኢና ዘለና። ስለዚ ዓለም ኣብዛ ጫፍ ፊሮያ ዘላ ከይትጋገዩ። ስለዚ ናይ ነዊሕ ተመክሮ ዝነበረ ኣብ ከምዚ ዓይነት እዚ ገንዘብ ግን ከይተሰደ ብምጽንሑ ህዝቢ ኤሪትራ ቅኑዕ እዩ፣ መንግስቲ ኤርትራ እውን ቅኑዕ እዩ። ንሕና መንግስቲ ኤሪትራ ዘይፈልጦ ገንዘብ ንኤርትራ ምስዳድ ማለት እዚ እንታይ እዩ? ኣሽካዓላል ጸወታ ይበሃል። ናይ ማሕበር እንተኾይኑ ከም ድሌትኩም፣ ናይ ስድራ ቤት እንተኾንኩም ሓግዙ ንደስ ዝበለኩም ሰብ። ንዝተጸገመ ኹን ንዝጠዓመ ኹን ብውልቅኹም፣ ብስድራ ቤትኩም፣ ብዕቁብ ናትኩም መሰልኩም እዩ። ብስም ህዝቢ ኤሪትራ ግን ሓድሽ ኣካውንት ኣብ መንግስቲ ኤሪትራ ኣይክፈትን እዩ። መንግስቲ ኤሪትራ መሓውር ኣለዎ። መሓውሩ ኸዓ ኤምባሲና እዩ። ኤምባሲና ዘይፈልጦ ገንዘብ እወ፣ እንቲ ናይ ኤርትራ ክንሰድድ ኢና ኢሉ ዝሓሰበ ናይ መርበብ ማፍያ ኢድ በኺርካ ኣለኻ ብሎ ኣለኹ። በዚኣ ብወግዒ ሸውዓቴና ኣይኮናን፣ ግን ሓንቲ ተረኺቡሎ ማለት ካብዞም ሸውዓቴና። ገሊኹም ግን ኣብ ደይ ትፈልጥዎ ላፍ ጃኬት ሓንጎልኩም ተሰረቕኩም ተረኺብኩም ኣብኡ ማለት እዩ። ትፈልጥዎ ነገር የብልኩም። ንሃንቃ ሃንቃ ጥራይ ድሌት እዩ። ድሌትን ስራሕን ግን በበይኑ እዩ። ድሌትን ስራሕን በበይኑ እዩ። ስለ ዝደለኻዮ ዘይኮነ ኣብቲ ስራሕ እንድሕር ኣቲኻ ግን ብጽፉፍን ብቕንዕናን ክትሰርሖ ዳይ ዘለካ እምበር ክኾነልካ ጥራሕ ኣይኮንካ ወይ ሽምካ ክጽዋዕ ጥራይ ኣይኮንካ እንትጎይ። ናበይ ኢኻ ትኸይድ ዘለኻ ቅድም መኸይድኻ ክትፈልጥ እዩ ዘለካ። ስለዚ ሓደ ሓደ ግዜ ንምንታይ ሰብ ሓንጎሉ ተሰሪቑ? ሽርሽር ሰብ ኣሎ ሓንጎሉ ዝሽየጥ። ካብ ገንዘቡ ሲ ሓንጎሉ ዝስረቕ ኣሎ። ስለዚ ሓንጎል ዝተሰረቕኩም ሰባት ስለ ዘለኹም እየ ዝፈልጥ። ኣብ ኢድኩም ኣይ ብእግርኹም ግን ኣብዚ መርበብ እዚ ከተኣትዉ ተገይርኩም ማለት እዩ። ሕጂ እዚ እንታይ ቢዝነስ ዝበሃል ቢዝነስ ናይ ሓንጎል ምስራቕ ማለት እዩ። ንሕና ምናልባት፣ እዚ ገንዘብ ደዋፂኡ ዘሎ ካብ ኤሪትራ ሓድሽ ኣካውንት ክወፀና እዩ፣ ብኣካል ከይድና ክንቦም ኢና ንዝምልከቶ ኣካል ዝብል ሰብ ሓደ ሰብ ከይከይድ፣ ሓደ ሰብ ከዓ ገንዘብ ከይህብ ተምሒዝኩም ዘለኹም እየ ድብል ዘለኹም። ብምሉእኹም ካብ ኣውስትራልያ ስጋዕ ኤውሮጳ ዘለኹም ማለት እዩ። ሓደ ሰብ ብኸምኡ ዝበሃል ገንዘብ ንኤርትራ ከይትሰዱ። ገንዘብ ህዝቢ ኤርትራ እዩ። ክትሕተት ኢኹም፣ ክንሕተት ኢና ከዓ። ኣካል ተሓታቲ ከዓ ኣነ ምሳኹም ኣለኹ። ኣካል ህዝቢ ስለ ዝኾንኩ፣ ኣካል ናይዚ ሜድያ ከዓ ስለ ዝኾንኩ ምሳኹም ማለት እዩ። ስለዚ ህዝቢ ኤሪትራ ስቕ ኢሉ ኣይኮነን ገንዘብ ዝሰድድ። መዓሉ ኣብ ምንታይ ክውዕል ክሓትት ከዓ መሰሉ እዩ። ስለዚ እዚ ተባሂሉ ዘሎ ግን ዕድል ኣይገበረን፣ ግን ሓደ ግሩቦ ማፍያ ረኺብና ማለት እዩ። እዚ ማፍያ እዚ ግን ንሰባት እዩ ሰሪቑ። ሓንጎል ገንዘብ ጥራሕ ኣይኮነን። ሓንጎል ንደቂ ሰባት ሰሪቖም ኣጠምዚዞም ንሕና ደሊናያ ዘለና ንኽስቶ፣ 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 ንኽስቶ። እቲ መደብ ግን እንታይ ነይሩ? ኣብ ኤሪትራ ኣካውንት ከፊትካ 10% ንቦም፣ 3% ንቦም፣ እቲ ተረፈ ግን ንዓና ንደቅና መዕበይ ወይ ንዓና ከዓ መናበሪና እዩ እቲ መደብ። እዚ ነዊሕ ተመክሮ ስርቂ ዘለዎም እዩ። ረቂቕ ኣሰራርቃ ቀሊል ኣይኮነን። ግን ካብ መን እሞ ትሰርቁ? ንዓይኒ እንጭዋ ሳብ ለቖታ ኢላ። ሕጂ ክምካሕ ኢለ ኣይኮንኩም፣ ብሓይሊ ፈጣሪ። ማንም ይኹን ማንም ነዚኣ ክሰርቃ ዝኽእል ሓይሊ ፍጡር የለን። ስለዚ ሓሳብ ዕፀዉ ኣይትዕፀዉ፣ እቶም ሽዱሽተ፣ እቶም ትሕዙ ዘለኹም ገንዘብ ልዕሊ ዓቕምኩም ኮይኑ ጠጠው ክነብሎ ክትብሉ መሰል ኣለኩም፣ ኣለክን። እንተቐፀልኩም ንዓኹም ፅቡቕ፣ ነቲ መንግስቲ ሓገዝ ዝኾኖ። ኣይ ኖ፣ ኣነ እዚ ተቐቢለ እየ ጠጠው ኢለ፣ እዚ ግን ናይ ግለ እዩ። ንሕና ቅድሚኡ ዝጀመርና ሰባት ኢና። ስለዚ ተደሊና ጥረ ገንዘብ ንሓዞ፣ ንሕና ከዓ ዝምልከተና ሰብ ረኺብና ኢና። ንሕና ምስ ዝምልከተና ኢና። ንዝምልከተካ ሰብ ብገንዘብካ ኢኻ ትህቦ። መን ኢኻ? መን ኢኺ? መን እየ ኣነኸ? ንዝምልከተካ ሰብ ብገንዘብካ እምበር ብገንዘብ ህዝቢ ይኮንካን ትህቦ። ሕጂ ኣብዚኣ ክትፈልጥዋ ዘለኩም፣ ዝበዝሑ ኣብዚኦም ሸውዓተ ሰብ ሓደ እዩ ተረኺቡ ወይ ሓንቲ እያ ተረኺባ ንበላ። ሕጂ እቶም ካልእ ዝፈልጦ ነገር የብልናን፣ ብቕንዕና ዝተበገሰ እዩ። ሕጂ ብቕንዕና ዝተበገሰ ስለ ዝኾነ፣ እዚ ብቕንዕና ዝተበገሰ ግን ቅንዕናኻ ፅቡቕ እዩ። ፅቡቕ ግበር ንመን? ንማንም እዩ። ፅቡቕ ስለ ዝተገብረ ከዓ ናይዚ ህዝቢ እዚ ንማንም ከይተረኸበ ከይከደ ከሎ ግን እቲ ገንዘብ ሓደ ማፍያ ረኺብና ከም ዘለና ብወግዒ ክሕብረኩም እፈቱ ማለት እዩ። ሕጂ ሓደ ማፍያ ክብለኩም ከለኹ ጓል ኣንስተይቲ ትኹን ጓል ተባዕታይ ይኹን ክነግር ኣይደልን እየ። ኣብዚ ግን ጥንቃቐ ዘድለና ንሕና ኤምባሲታትና እንታይ እዮም ንዓና? ዓንዲ ሕቖና እዮም። ኤምባሲታትና የዕኑድና እዮም። የዕኑድ ናይ መንግስትና ኸ ኤምባሲታትና ኣካል መንግስትና እዮም። ንኤምባሲና ዘይብሉ ገንዘብ ንኤርትራ ክሰድድ ዝሓስብ ሰብ ናይ ውልቁ ናይ ማሕበር ናቱ ድልየት እዩ። ናይ ህዝቢ ኤሪትራ ግን ብውልቁ ክሰድድ ኣይክእልን እዩ። ብውልቁ ኣካውንትኻ ክኸፍት ኣብ ኤርትራ ኣይፍቀዶን እዩ። እንታይ ገዲስዎ ክትብሉ ትኽእሉ ኢኹም። ክግድሰኒ ስለ ዝኾነ እየ ዝዛረብ ዘለኹ። ጽልኢ ገለ ኣይኮንኩ። ንዓይ ደኣትወኒ ኮይኑ ኣይኮነን እቲ ገንዘብ። ገንዘብና ግን ናይ ህዝቢ ኤሪትራ እዩ። ንሕና ዝነወፍዮ ዘለና ኣሃገራዊ ወፈያ እዩ። ወፈያ ምሳሕ ወይ ድራር ንሓይልታት ምክልኻል ኤርትራ ቀደም ዝነበረ ሕጂ ዘሎ እዩ። ሓድሽ ፋሽን ምቕያር እዩ። ብዕራይ ክንሓርደሎም ኢና፣ ኣጣል ክንሓርደሎም ኢና ዝበሃል ግን የለን። እዚ እሱ ነዴኺ በልያ፣ ነዴኻ በሎ ከምኡ ዝበሃል ነገር ኣይሰርሕን እዩ። ወይ ኣነ ነደይ ክብላ ኣለኒ። ንሕና ከምኡ ጌርና ኣይኮናን። እዚ ናይ ውልቅና ገንዘብ ክንሓርድ ንኽእል ኢና። ወይ ኣባላት ከይድና እሞ ደስ ክብለና ሓደ ብዕራይ ገዚእና እስኪ ነዞም ኣብዛ ጥቓና ዘለዉ ኣሃዱ ንብፅሓዮም፣ ወይ ከዓ ኣብዚኣ ዘለዋ ሓይልታት ከይድና እስኪ ሎማዓንቲ ምስአን ንውዓል። እዚ ልሙድ እዩ፣ ብፅሖ እዩ ዝበሃል። እዚ ናይ ገንዘብ ህዝቢ ካብ መላእ ዓለም ኣዋፂኻ ግን ክልተ ብዕራይ ገዚእኻ፣ ሰለስተ ብዕራይ ገዚእኻ ዝተረፈ ኣብ ካሳ ናትካ ምእታው ግን ኣይፍቀድን። ንዝምልከቶ ኣካል ሒዝና ኢና ክትብሉ ትኽእሉ ኢኹም። ንዝምልከቶ ኣካል ክትፍተዉ፣ ክትፍተዋ ወይ ክፍቶ ኣነ ብገንዘበይ እዩ። ብገንዘብ ህዝቢ ግን የለን። ሓደ ንሰባት ኣይተጋግዩ፣ ኣየነጋግዩ። ንሰብ ኣብ ዘይንፈልጦ ደልሃመት ኣይንእቱ። እዚ ገንዘብ እዚ ገንዘብ ህዝቢ እዩ። ገንዘብ ህዝቢ ኸዓ ንመንግስቲ እምበር ንውልቀ ሰባት ኣነ ዝፈልጦ ንስኹም ትፈልጥዎ ይወሃብን እዩ። ንምንታይ ኣብ ገበን ንእትዎም ኣሕዋትና? ንምንታይ ኣብ ገበን ንእትወን ኣሕዋትና? ስለምንታይ ኢኹም ካብ ከምኡ ሰባት ትደፋፍኡ? ውልቅኹም ሓግዙ፣ ውልቅኹም ሓግዙ። ገንዘብ ህዝቢ ግን ንውልቀ ሰብ ኣይወሃብን እዩ። ስለዚ ነፍሲ ወከፍ ኤርትራዊ በዚ ኣጋጣሚ ሃይበሉኒ ኢኹም፣ ዕድል ክበኩም እየ። ነዚ ዘይበርሃሉ እንተሎ እዚ ገንዘብ ዝዋፃእ ዘሎ ሃገራዊ ወፈያ እዩ። ልክዕ ከም ኮቪድ ጌርኩም ውሰድዎ። ብኸመይ ጌርና ንስደዶ ንዝብል ካብ ኤምባሲ ወፃኢ ገንዘብ ሓንቲ ታዕሪፋ ንኤርትራ ከይትሰዱ። ተን ሒዝኩም ዘለኹም ገንዘብ ብፍላይ እቶም ንዓኹም ኣብ ዘይትፈልጥዎ ደልሃመ ዝእተዉ ወይ ዝእተዋ ደሓን ሒዝናዮም ኣለና። ኣነ ሕብእባ ኣይፈቱን እየ። ሰብ ክፈትወኒ ሰሪሐ ኣይፈልጥን እየ ኣብዚ ሚድያ። ሰብ ክፈትወኒ ብስርሐይ እምበር ብለቕመፅመፅ መልሓሰይ ኢለ ኣትየ ኣይፈልጥን እየ። ከምዞም ዝሽቅጡ ከዓ ኣብዚ ሸቃጢ ኣይኮንኩን ኣነ። ናይ ዩቱብ ሸቐጥ የብለይ፣ ናይ ፌስቡክ ሸቐጥ የብለይ። የውፅእ እምበር ይእቱ ኣይኮንኩን ኣነ ኣብ ላይፍ ሜድያ። ስራሕ እዩ ግን ኣብዚ ስራሕ ናተይ ከዓ ኣነ እንድሕር ኣልየ ኣብቲ መርበብ ሓታትን ተሓታትን ክኸውን ባህሪ ስለ ዝኾነ እዩ። ስለዚ እዚ ተባሂሉ ዝነበረ ሓሳብ ገለገሌኹም ዘይፈለጥኩሞ ማለት እዩ። ንዓኹም ኣብቲ ዘይትፈልጥዎ ባሕሪ ዝእተውኹም ኢድኩም እግርኹም ኣክቡ። ሓንጎልኩም ተሰሪቕኩም ፀናሕኹም ከዓ ቸክ ግበርዎ ንሓንጎልኩም። ገንዘብ ህዝቢ ንውልቀ ሰብ ኣይወሃብን እዩ። ዋላ ኣብ ኤርትራ ከይድኩም ንእስያስ ክቦ እየ ተልኩምኒ ኣይምልከቶን እዩ ንእስያስ። ገንዘብ ህዝቢ ንእስያስ ከይዱ ይወሃብ ንመንግስቲ ኤርትራ። እሞ እስያስ መንግስቲ እንዲ ክትብሉ ኖ፣ መራሒ ናይ ህዝቢ እዩ ዳ እምበር መንግስቲ ኣይኮነን፣ ንሱ በይኑ። ስለዚ ናብኡ ዝኣቱ ገንዘብ የለን። እስያስ ብጀካ እታ ደሞዙ ኣብዚኣ ድእትዋ ካልእ ኣይፍቀዶን እዩ። ደሞዙ ኣላቶ ኣብዚኣ 2000 ዳ 1000 ኣብዚኣ ኣትይዎ ንኸይድ። እሞ ንእስያስ ከይደ ድምልከቶ ሂበ ኣይበሃልን እዩ። እስያስ ናይቲ መንግስቲ ኤሪትራ፣ ናይቲ ሃገር ኤርትራ ኣካውንት ኣሎ፣ ኣብቲ ኣካውንት እቱ እዩ ድብለካ እምበር ኣብ ኢዱ ከይዱ ኣይቅበለካን። ዝተሓዝ ሒዝና ኢና ከምኡ ዝበሃል የለን። ኣይትጋገዩ። ልዕሊ መንግስቲ ኤርትራ ዝተሓዝ የለን። መንግስቲ ኤርትራ ካብ ሓደ ብክልተ ብሰለስተ ድዕቀን ከይመስለኩም። ረቂቕ መለኮታዊ ሓይሊ እዩ። ስለዚ ኣብዚ ዘይበርሃሉ ሰብ እንተሎ፣ ምናልባት እቶም ገንዘብ ሒዝኩም ዘለኹም፣ ሂብኩም ዘለኹም ስኽፍ ክብለኩም የብሉን። ክንደይ ቆረብትን ሰገድትን እንዳሃብኩም እዩ ይመስለኒ፣ ከምኡ እዩ ተረዲኤ ዘለኹ ኣነ። ብዘይከውን እቲ ገንዘብ 10 ካብ ሚእቲ ከፊልካስ ኩሉ ኣብ ባንኪ ናይ ውልቀ ሰብ ኢኻ እቲ ተሓሲቡ። ኣብ ውልቀ ሰብ ብኤርትራ ክፍት ኣቢልካ፣ እትው ኣቢልካ፣ ኣካውንቲ ሂብናኩም ኣለና፣ ናብኡ ስደዶ። ንሕና ከምኡ ኣይንገብርን ኢና። ናበይ ከይዱ እቲ መንግስቲ ኤርትራ? ናበይ ሄር ዝኾነ መንግስቲ ናበይ ከይዱ? ናበይ ከይዶም ኤምባሲታትና? ንኤምባሲታትና ገዲፍ ረጊፅና ንኸይድ ኣካውንት ንስሕብ ከ ካበይ? ናብ መን ደሊና ኢና? ስለዚ እታ ከምዚ ኢላ ክተሽካዕልል ነዊሕ ዓመት ተመክሮ ዝፀንሓ ወይ ዝፀንሐ ወይ ዝፀናሕኹ ተተሓሒዝና ኣለና። ሓቀይ ዶ ተረዳዲእና ኣለና ዶ? ኢድከ ፈንጂ ተተሓሒዝና ዶ? ከምኡ እዩ ኸዓ እዩ። ገንዘብ ህዝቢ ማንም ሰብ ማንም ኣብ ውልቂ ኣይውዕልን እዩ፣ ኣብ ማሕበር ኣይውዕልን እዩ። ሃገራዊ ገንዘብ እዩ እዚ። እዚ ሃገራዊ ገንዘብ ከዓ ንህዝብና ኢልና እንድሕር ኣዋፂና ሓቲትና፣ እወ፣ ኣብ መዓሉ ክውዕል ኣለዎ። ክምካሕ ኢለ ኣይኮንኩን ኣነ፣ ክጀሃር ኢለ ኣይኮንኩን። ዋላ እኳ 100 እንተዘይኮነ፣ 70 80 ነዚ ህዝብና ፈልጦ እያ። ብዘይካ እንካ ሃባ ደይብል ህዝቢ እዩ ዘለና። ኩለን ሩማት ግን ነናተን ቢዝነስ ኣለወን። ነዚ ሓላል ህዝቢ ድውፅዖ እምበር ድሕግዞ ኣይተራእየን። ሓላል እዩ ህዝብና ግን። ከይሸኩዐ ከይሓበአ ዝሰድድ ገንዘብ የለን። ንምንታይ ብግሊ ስደት? ንምንታይ ብማሕበር ስደት? ሓደ ወኪል ጌርካ ኣየር ትኬት ክንከፍተልካ ጥራሕ እንካ እዚአን ኣብፅሓየን። እዚ ናቱ ናይ ገዛ ርእሲ ቅዲ ዘለዎ ኣተሓሕዛ እዩ። መን እዩ ዝውፅዓ ግን? እቲ ህዝብና እዩ። ለዋህ እዩ። ብንካሲ ኢዱ ተመኒዑ ህዝቢ። ኣነ ከዓ ብህዝበይ ብሌን ዓይነይ እሞ ከዓ ብስም ሓይልታት ምክልኻል ኤርትራ ምእንቲ ነዚ ሓላል ህዝብን ነዚ ሓላል ሃገርን ክብል ከብዱ ብጥልቅዖ ዝባኑ ብዕርቁ ንመስዋእቲ ዝጓየ ዘሎ ሓይልታት ምክልኻል ኤርትራስ ደም ዘይብሎም ግን ብስሙ ዝተኣከበ ገንዘብ ኣብ ናይ ውልቆም ኣካውንት ክኸፍቱ እቲ መደብ ተታሒዙ ጸኒሑ ማለት እዩ። ድተሓዝ ሒዝና፣ ድዛረብ ተዛሪብና፣ ድማኸር ተማኺርና፣ ነቶም ሰባት ኣብ ገበን ኣይትእትዎም። ናትኩም ይመስሎም፣ ናይ ህዝቢ ይመስሎምኒ። ናይ ውልቅኻ ኸዓ ክትሕግዞ ትኽእል ኢኻ። እንካ ክብለካ ደሊ ሰብ ትሕግዞ ዲኻ? እወ፣ ዓቕምኻ ትሕግዞ። 80 ካብ ሚእቲ ብጅባኻ ኣእቲኻ፣ 10 ካብ ሚእቲ፣ 20 ካብ ሚእቲ ተሓገዝካዮ እንታይ ክዓብሰሉ እዩ? ኣብቲ ገበን ግን ምሳኻ ትእትዎ ኣለኻ፣ ወይ ትእትዋ ኣለኻ፣ ወይ ትእትወኒ ኣለኻ። ሓደራ ግን ማፍያነትኩም፣ ስርቅኹም ኣብ ገገዛኹም ተጠቐምሉ። ስለዚ እቲ ድዋፃእ ዘሎ ገንዘብ ሸውዓቴና ተሓተትቲና እቶም ገንዘብ ሒዝኩም ዘለኹም፣ ክልተ ከዓ ሜድያ ንዛረብ ዘለና ማለት እዩ። ፒንኮ ዓርከይ ኣብ ደይ ትፈልጥዮ ባሕሪ እንዲኻ ኣቲኺ ዘሊልኪ ብደይ ላይፍ ጃኬት ጥንቃቐ ግበሪ ኢኺ። ኣብ ደይ ትፈልጥዮ ኢኻ ኣቲኺ ዘለኺ። ስለዚ ግርህነት ካልእ እዩ፣ ዋዓ ካልእ እዩ፣ ንእስነት ካልእ እዩ፣ ስራሕኻ ካልእ እዩ። ስለዚ ዋላ መዋዕዋዕቲ ደኣ ኹን እምበር ሓተቲ ተሓተቲ ኢና። ከም ማይ ጽሩይ ንግሆ ከለኻ ግን ኣብ ዘይትፈልጦ ዕንክሊል ኣቲኻ ስለ ዘለኻ ጥንቃቐ ክሓተካ እዩ። ከም ኣብ ሜድያ ደሎ እቶም ካልእ ግን ነንሕድሕድኩም ባዕልኹም ትፋለጡ። ንኹልኹም ኢለ ኣይኮንኩን ግን ሓንቲ እየ ረኺበ ወይ ሓደ እየ ረኺበ። ስለዚ እቲ ቀንዲ ግን መትሓዚኡ ግን ሓንቲ ንጽርቲ እያ። እንታይ እያ እታ ዓላማ ነይራ? እታ ክትከይድ ተሓዘበት ኣካውንቱ ካብ ኤርትራ ትጽበ ዝነበረት 10 ካብ ሚእቲ ግብር ኣቢልካ እቲ ካልእ ኣብ ናትካ ኣካውንቲ እዩ ተሓሲቡ ነይሩ። ከምኡ ዝበሃል ግን የለን። ደው ኣብሎ እቶም ገንዘብ ሒዝኩሞ ዘለኹም። ብኣካል ገንዘብ ንኤርትራ ከይትሰዱ ባዕልኩም ብሕጊ ከይትሕተቱ። እዚ ህዝቢ እየ ድሓተኩም እየ ድለኩም። ብኣካል ገንዘብ ሒዝኩም ከይትኸዱ። ዝተሓዝ ሒዝና ኢና ዋላ በሉ፣ ግን ዝተሓዝ ሒዝና ዝበሃል የለን። ገንዘብ ህዝቢ ንስኻ ትሕዘሉ ኣይኮነን። ገንዘብ ህዝቢ ንመን እዩ? ንመንግስቲ እዩ። ስለዚ ወፈያ ብሓይልታት ምክልኻል ኤርትራ ንሕና ንመን ንህቦ? ዓንዲ ሕቖ ናይ መንግስትና ንመልእ። ኮቪድ ንዶጋትር ድዩ ተዋሂቡ? እስኪ ኣነ መን ዶክተር እዩ ተቐቢልዎ? ክምልሰለይ ድኽእል ሰብ ኣሎ ኣብዚ? ኮቪድ ንመን ኢና? ናይ ኮቪድ ገንዘብስ ንመን እዩ ተዋሂቡ? ንሚኒስትሪ ጥዕና ሓገዝ እዩ። ንመን ኢና ግን ሂብናዮ? ሕቖ መንግስትና። ንሓይልታት ምክልኻል ኤርትራ ክንብል ከለና፣ ሓይልታት ምክልኻል ኤርትራ ሕቖ ናትና መንግስቲ እዩ። በዘን ናትና ክልተ ብዕራይ ሰለስተ ብዕራይ ገዚእኻ ዲኻ ኣነ ሓይልታት ምክልኻል ኤርትራ ኣፍቅሮ እየ ትብል? ኣይኮነን። ካባኻ ንላዕሊ ዘፍቅሮ ካልእ ኣሎ። ሓገዝ ግን ንመን ኢና? ብስሙ ጌርና ነቲ ዘይክማህ መንግስትና ማለት እዩ። ብስሙ ጌርና ይሓርደሎም። መዓስ ወሲኹ እንታይ ገይሩ? ኣብ ሓድሽ ዓመት ድዩ ዝሓርደሎም? ንዕኡ ድዩ ዝሓርደሎም? ወይ ከዓ ንኻልእ ድዩ ዝገብሮ? ግን ንዕኡ እዩ ዝምልከት። ስለዚ እዚ ገንዘብ እዚ ሃገራዊ ወፈያ ደኣ እምበር ማሕበራዊ ወፈያ ወይ ናይ ውልቀ ኣካውንቲ ካብ ኤርትራ ንጽበየሉ ከም ዘየለ ክሕብረኩም ፈቱ። ንሕና እዚ ኣብ ነፍሲ ወከፍ ዘለኹም፣ ኣብ ኣውስትራልያ ዘለኹም ብኣውስትራልያ ኤምባሲ ድኸይድ ወፈያ ንሓይልታት ምክልኻል ኤርትራ እዩ ክትፈልጥዎ ዘለኩም። ኣብ ጀርመን ዘለኹም ወፈያ ንሓይልታት ምክልኻል ኤርትራ። ናይ ኮቪድ ክንእትዎ ኢና ትብል ዘረባ ገለ ኣብቲ ናትኩም ብዙሕ ክዛረብ ኣይደልን እየ። ከምኡ ዝብል ኤምባሲ ግን የለን። ኣነ ገንዘብ ክእቱ ክሰድድ ደልየ ናይ መን እዩ ድብለኒ እምበር ናይ ኮቪድ ክእትዎ እየ ድብለኒ ግን መሰል የብሉ። ከምኡ ከዓ ድብል ኣይመስለንን። ግን ብጌጋ ተኢሎምኹም ተጋግዮም ኣለዉ። ንሕና እዚ ገንዘብ እዚ እወ ብስም ሓይልታት ምክልኻል ኤርትራ ክነወፍዮ ደሊና ኢልካ ብወግዒ ኣብ ኤሪ ቲቪ ኣብ ደደለዎ ደኣ ክቃላሕ እዩ ደለዎ እምበር ኣብ ከምዚ እትዎ፣ ኣብ እንዳ ኮቪድ እትዎ፣ ኣብ እንዳ ሃማማት እትዎ ድብል ግን የለን ኣብዚ። እዚኣ ስማ ብስም ሓይልታት ምክልኻል ኤርትራ ዝተዋፅአት እያ። ብስም ሓይልታት ምክልኻል ኤርትራ ኣብ ኣምባሳደር ኣብ ዓዲ እንግሊዝ እንተለኹም ኣብ ዓዲ እንግሊዝ እትዎን በአን መሰረት ኣብ ኤሪ ቲቪ ቃልሓ። ኣብ ጀርመን ዘለኹም ኣብኣ ትእትዎን በአን መሰረት ከዓ ኣብኣ ቃልሓ። ኣብ ኣውስትራልያ ዘለኹም በአን ትእትዎን በአን ከዓ ቃልሓ። ንግለሰብ ገንዘብ ከይትሰዱ። ንግለሰብ ኣካውንት ተኸፊቱ እዚ ገንዘብ እዚ ናብ ውልቆም ክእትዎ እዮም መደብ ተታሒዙ። ስለዚ ሕብእብእ ዝበሃል የለን። ኣብኡ ስለ ዘሎ ከዓ እዚ ህዝቢ እዚ ከዓ ሓላል ስለ ዝኾነ ገንዘብ እዚ ህዝቢ ከዓ ገንዘብ ንጹሃት ከዓ ዝሰርቕ ሰብ የለን። ኣነ ከዓ ኣየፍቅድን እየ፣ ኣየፍቅድን እየ። ሰብ ክፈትወኒ ሰሪሐ ኣይፈልጥን እየ። ዝገርመኩም እሞ ንህዝቢ ኤርትራ ከዓ ከደናግር እሞ ንሓይልታት ምክልኻል ኤርትራ ምዕበዩ ዝበደሎ ሰብ ኢኹም ጥራይ ትገብር። ስለዚ ኩልኹም እቶም ገንዘብ ሒዝኩም ዘለኹም ንዓይ ዶ ኾን ይኸውን፣ ንዓይ ዶ ኾን ይኸውን ከይትብሉ፣ እሱ ይኮነን እቲ ሓቂ። እቲ መበገሲ፣ እቲ ሓንጎል ደቂ ሰባት ሰሪቕካ ኣብ ኣካውንት ኤርትራ ክኽፈት፣ ኣብ ኣካውንት ኤርትራ ከዓ ሰብ ኣለና፣ ንክስቶ ከምዚ ጌርና ክንረኽበና እሞ፣ ክስቶ ምስ ረኸብናዮ ከዓ ገንዘብ ዝቐበለልና ክንብሎ ኢና። ሓደ ጸሊም ብዕራይን ክልተ ጤልን ሓሪድና ኣብ ኤሪ ቲቪ ነቃልሖ ኢና። ሓደ ጋዜጠኛ ውስድ ኣቢልካ ካብ ናይ ኤሪ ቲቪ ናይ 5,000፣ 2,000 ወሲድካ። ሽዑ ተረፈ ኣብ ኣካውንት ናትና። እዚ እቲ መደብ። እዚ ከዓ ገና ከይነፈረ ከሎ ግሊ ግሊ ተሰቢሩ ኣሎ። ተጠንቀቑ፣ ከይትሰድዎ። እቶም ትሰዱ ከዓ ካብ ኤምባሲ ወፃእ ተዘይኮይኑ ኣብ ኢድ ሰብ ገንዘብ ኣይትሃቡ። እቶም ሒዝኩም ዘለኹም ኣዋልድ ይኹን ኣወዳት ተሓተትቲ ኢኹም። ኣነ ተሓታቲ እየ፣ ንስኹም ተሓተትቲ ኢኹም፣ ፒንኮክ ተሓታቲ ኢኻ፣ ኩላና ተሓተትቲ ስለ ዝኾንና። እቲ ከደናግር ዝጸንሐ ኣብ ማእኸልና ኣትዩ ዝጸንሐ ሰብ ግን ብወግዒ ኣነ ሒዘ ኣለኹ። ኣብ ዝበጽሖ ግን ነገር የለን። ኣካውንት ብኤርትራ ኣይንጽበን ኢና። ብግሊ ሰብ ከዓ ኣይኮነን፣ እዚ ናይ ህዝቢ እዩ። ናይ ህዝቢ ስለ ዝኾነ ከዓ ብህዝቢ መሰረት ከዓ ናብ መንግስቲ ኢና ንሰዶ። እዚ ንሓይልታት ምክልኻል ኤርትራ ተባሂሉ ከምዚ ናይ ኮቪድ ሃገራዊ ወፈያ ደኣ እምበር፣ በርዕ ብዕራይ ኢና ንሓርድ፣ ጸለም ኢና ንሓርድ፣ ጤል ኢና ንሓርድ፣ ሽዑ ኸኣ ዝተረፈ ክንድዚ ሓሪድና ኢልና ኣብ ኤሪ ቲቪ ነቃልሕ ድበሃል፣ ተረፈ ኣብ ኣካውንትና ግን ደይፈለጥኩም ተለኹም ደው ክትብሉ ዕድል ክበኩም ግን ሃይበሉኒ። ሕጂ ደይበርሃልኩም ብዙሓት ሰባት ኣለኹም ዝሓተትኩምኒ እውን። ስለዚ እወ ተሓተትቲ ኢኻ ድበልኩምኒ ኣለኹም። እወ ተሓታቲ ምዃነይ ይፈልጥ እየ፣ ካባኹም ኣይደልየን እየ። ተሓታቲ ምዃነይ ይፈልጥ እየ። ስለዚ እወ ንዓኻ ኢና ንፈልጥ ዝበልኩም ሰብ ኣለኹም። እወ ንዓይ ትፈልጡ። ኣብ መን ይኹን ኣብ መን ግን ብሓጺሩ ኣብ ከምዚ ነገር፣ ቁሩብ ኣብ ገለ ነገር ሕርፍፍ ኢሉ ስለ ዝጸንሐ፣ እቲ ሕርፍፍ ዝበለ ኸኣ ደይበርሃሉ ሰብ ተሎ ሕጂ ሃይ ክብለኒ ይኽእል እዩ። ኣሳድዳ ካብዛ ኣነ ዝብሎ ዘለኹ ንላዕሊ ክስደድ ንኤርትራ ዘዋጽአ ህዝቢ የለን። ኣሎ እንተኢሉ ሃይ በለኒ። እቶም ሸውዓተ ዘለና ኣባላት ከኣ ገሌና ብገርህና፣ ገሌና ብሃንቀውታ ናይ ስራሕ ተዘይኮይኑ ንፈልጦ ነገር ኣይነበረን። እዚ ትኽ ኢሉ ናብ መን እዩ ክኸይድ ዝገንዘብ ተሓሲቡ ግን ናብ ውልቀ ሰብ እዩ። ውልቀ ሰብ ከኣ ገዝኡ ክዕቢ፣ ድራሩ ከኻዕብት፣ ብስም ሰባት እንዳሸቀጥካ መማለጃ እንዳገበርካ ኣብ ናትካ ስፍራ ንምእታው ስለ ዝኾነ ከምዚ ከኣ የለን። ከምዚ ከኣ ጌርና ኣይንሰርሕን ኢና። ብሕጊ ድሕትተና ኣይንሰርሕ ኢና። ብሕጊ ኢና ንኸይድ። ሕጊ ከኣ ኣለና ኣብዚ። ኤምባሲ ምስ ሞትና ሳንዱቕና ንስደደሉ ወይ ክንገይሽ ከለና ፓስፖርት ንሕድሰሉ ኣይኮናን። ኩሉ ዝደለናዮ ንገብረሉ ኤምባሲ። ኤምባሲ ንዓና ጸሊም ዓይንና እዩ። ኣጉዲሎ ኣጉዲልካ ንነቕፎ፣ ተዘይኮነ ግን ካብ ኤምባሲ ወፂና ግን ንሕና ስራሕ ኣይንሰርሕን ኢና። እንታይ ክገብሩ መፂኦም? ጓሶትና ዶ ኣይኮኑን? ኤምባሲ እንታይ ማለት ድዩ? ኣካል መንግስቲ እዩ እኮ። ዓንዲ እኮ እዩ። ብዘይ ኤምባሲ ኣለኻ ዲኻ ኣብዚ? ብዘይ ኤምባሲ ሓንቲ ነገር ተስልጦ ኣለካ? ኣብ ኤምባሲ ቻይና ዲኻ ትኸይድ? ኣብ ኤምባሲ ካናዳ ዲኻ ትኸይድ? መንግስቲ ማለት እኮ እዩ። ዝደለኻዮ ኤምባሲኻ ትኸይድ። ዋ መንግስትኻ ገዲፍካ ኣብ ካልእ ሰብ ግን ኣይሕተትን። ስለዚ ደይበርሃልኩም እዚኣ እያ። ካልእ መብርሂ ትደልዩ ነገር ተለኹም ኳ ሃይበሉኒ። ዕድል ንዓኹም ክበኩም። ስለዚ ደይበርሃልኩም እታ መብርሂት ግን እዚኣ እታ ሃገራዊ ወፈያ ናብ ውልቃዊ ወፈያ ገይሮማ ዝጸንሑ ግን ተታሒዞም ኣለዉ። ተታሒዞም ክብለኩም ከለኹ ብሕጊ ገለ እተኣሰሩ ከይመስለኩም። ተፈሊጦም ግን ገና ከይነፈሩ ከለዉ እታ ግለ ግለ ተሰቢራ። ስለዚ እቶም ሒዝኩም ዘለኹም ገንዘብ ተሓተቲ ስለ ዝኾንኩም ገንዘብ ህዝቢ ከዓ ስለ ዝኾነ ብጥንቃቐ ክንሕዞ ኣለና። ብጥንቃቐ ሒዝና ከዓ ንዝምልከቶ ኣካል ኢና ክንህብ ዘለና። ሕጂ እዚ ኣነ ጸሊኦኩም ፈትየኩም ገለ ከይመስለኩም፣ ብሕጊ ስነ ስርዓት እየ ዝዛረብ ዘለኹ። ብሕጊ ስነ ስርዓት ግን ሰብ ጌርና ጸኒሕና፣ ውሽጥና ሰብ ጌርና ጸኒሕና። ከምዚ ራዳር ነቲ ሓደ ክስቶ በሎ፣ ከምዚ ክንገብር ኢና፣ ከምዚ በሎ፣ ከምዚ በሎ፣ ከምዚ በላ፣ ከምዚ በሎ፣ ከምዚ በሎ፣ ሰብ ጌርና ጸኒሕና። ኣብ መጨረሽኡ ናበይ ገጽካ ይተልካስ ኣብ ካልእ ኣንፈት ስሒቱ። እቲ ኣንፈት ምስሓቱ ከዓ ከምዚ ዝብለኩም ዘለኹ ብውልቂ ኣካውንት ተኸፊቱ ኣብ ኤሪትራ፣ ናብ ኤሪትራ ገንዘብ ክኸይድ ሓሲቡ፣ 10 ካብ ሚእቲ ንዖም ሂብካ፣ እቲ ካልእ ኣብ ኣካውንት ናትካ። ሓደ ብዕራይ ክልተ ብዕራይ ገዚእኻ፣ እቲ ካልእ ኣብ ኣካውንትኻ። ከምዚ እቲ መደብ ተሓሲቡ ነይሩ። ንሕና ግን ንህዝቢ ኤርትራ ብከምዚ ቅሽሾ ዝኽእል ሰብ ኣነ ዘለኹዎ ማሕበር ብፍላይ ኣነ ኣይፈቅድን እየ። ዋላ እኮ ሚልዮን ዝብለኩም ዘለኹ ክንዲ ታዕሪፋ ዝኸውን ክሰርቕ ሰብ ኣይፈቅድን እየ። ስለዚ እቶም ኩላና ብንጹህነት ጸናሕና፣ ግን ኣብ መንጎ ግን ሰብ ጌርና ጸኒሕና። ንኽስቶ ረኸቦ፣ ንኽስቶ ረኸብዮ፣ ሃለው በላ፣ ሃለው በሎ፣ ክንሱ በሎ፣ ንዓኻ ንዓኺ እየ፣ ንዓኻ ንዓኺ እየ፣ ንኽስቶ ከም ዝግበር፣ ስኻኻ ከም ዝግበር፣ ኣብ ውሽጥና ሰብ ጌርና ስለ ዝጸናሕና፣ ደው በሉ፣ እቶም ገንዘብ ሒዝኩም ዘለኹም። ብዘይካ ንመንግስቲ ኤሪትራ ንኻልእ ገንዘብ ከይትህቡ። ኣይተነገርናን ከይትብሉ፣ ጽባሕ ንግሆ ህዝቢ ክሓተና እዩ። ንኽስቶ ተቓሊሑ እዩ፣ ከምዚ ተቓሊሑ እዩ፣ ከምኡ ዝበሃል የለን። ንሕና ንሓይልታት ምክልኻል ኤርትራ ንምሉኡ ክንህብ ዓቕሚ የብልናን። ዓቕሚ ስለ ዘይብልና ኣብኡ ከይድና ንሓርደሉ ኸኣ የብልናን። እዚ ደይ መደይ ኢልካ ዝተማህዘ ናይ ስርቂ ጉሩብ ግን ደው ክብል ኣለዎ። ካብ ኤምባሲ ወጻኢ ክሰድድ እየ ዝበለ ሰብ ግን ተሓታቲ ምዃኑ ኣነ እሕብር ኣለኹ። መን ይኹን መን እየ ዝብለኩም ዘለኹ። ደርሆ ኣንዊሕኻ እንተኣሰርካያ ተፈትሐት ኮይና ከይመስለካ። ንሕና ሓታቲ ኣካል ኣለና፣ ካብ ኤምባሲ ወጻኢ ግን ገንዘብ ከይትህቡ። ብፍላይ እቶም ሒዝኩም ዘለኹም ገንዘብ ማለት እዩ፣ ጓልኩም ወድኹም። ስለዚ እዚ ናይ ሎሚ ምሸት ሓበሬታ ንጹር ክኾነልና ማለት እዩ። እቲ ካልእ ናይ ውልቀ ረብሓታትካ ክትገብር ክትብል ኣብ ዘይተደልየ፣ ላይፍ ጃኬት ዘይብሉ ባሕሪ ዝኣተና ኸኣ ጸኒሕና። ንፈልጦ ነገር ዘይብልና። ስለዚ ንፈልጦ ነገር ዘይብልና፣ ስንኩፍ ዝበለ ሓንጎልና ማለት ልውህ ዝበለ ልብና ኸኣ። ስለዚ ኣብ ከምዚ፣ ለምለም ኣብርሃ ንኤምባሲ ኢና ዝብሎ ፒንኮክ ኢሉ። ጽቡቕ፣ ጽቡቕ ሓሳብ። ካብኣ ወጻኢ ግን ክትከይድ የብላን። ምኽንያቱ እቲ ተሓሲቡ ዝነበረ ክቋረጽ ኣለዎ እየ ድብል ዘለኹ ኣነ። ተሓሲቡ ዝነበረ ስለ ዝነበረ፣ ምናልባት ጽባሕ ንግሆ በዚ እውን ትሒም ትሒም ስለ ዝመጸና፣ እወ፣ ጠጠው ክብል ኣለዎ። ብኤምባሲ ፒንኮክ ከምኣ ኢሉ ጽቡቕ ሓሳብ። ፒንኮ ዓርከይ እውን ኣብ ዘይትፈልጥዮ ባሕሪ ኣቲኺ ጸኒሕኺ ጥንቀቕ በሊ ኢኺ። ዋዒ ካልእ እዩ፣ ቁልዕነት ካልእ እዩ፣ ስራሕኻ ካልእ እዩ። ሓንጎልካ ምስራቕ ኣሎ፣ ገንዘብካ ምስራቕ ኣሎ። ስለዚ ካባኻ ድዓቢ ወይ ካባኻ ድሕይል ሰብ ክሰርቀካ እንድሕር ኮይኑ ሓንጎልካ ኸዓ ጥንቃቐ ሓትት እዩ ማለት እዩ። ስለዚ ኣብ ዘይትፈልጥዮ ባሕሪ ኣቲኺ ጸኒሕኺ ፒንኮካ። ካልእ እውን ኣለኹም ኣለኽን ማለት እዩ። ኣብ ከምኡ ዘይትፈልጥዎ ደኣ ኣቲኹም ጸኒሕኩም። የዋህነት እዩ ሕጂ። ዋላ እቶም ገንዘብ ትእክቡ ዘለኹም ልዕሌኹም ዘኽብሮ ሰብ የብለይ። ብሓቂ እየ ዝብለኩም ዘለኹ ኣነ። ኣብዚ ዘመን እዚ ኣነ ክሕግዝ እየ ኢሉ ዝሳተፍ ገንዘብ ዘዋፅእ ካብኡ ንላዕሊ ተኽብሮ ሰብ የለን። ኣካውንት ድሃብኩም ኣለኹም፣ ብቴሌፎናት ትእክቡ ኣለኹም። እዚ ልውሃት እዩ። ኤርትራ 6 ሚልዮን ኣይኮነን ዝዓየላን ዝስዋኣላ። ዓው ኢለ ዝዛረብ እየ ኣነ። ገሌና ባንዴራ ተኸዲንና ኣብ 24 ጉንበት ንስዕስዓላ ጥራይ ኢና። ገሌና ኸ ንጠምየላ፣ ንኽርትተላ፣ ንጽልኣላ። እቶም ከምኡ ኢልኩም ተዋጽኡ ዘለኹም ወይ ተዋጽኣ ዘለኽን ክብርን ሞሳን ይግባእክን። ምስ ተተሓዘ ገንዘብ ግን ናበይ ዝብል ሕቶ ግን ኩሉ ሻዕ ክህልወና ኣሎ። ገንዘብ ህዝቢ ብጥንቃቐ። ስለዚ ገንዘብ ህዝቢ እንድሕር ሒዝካ ክንዲ እቲ ህዝቢ ድኸውን እንታይ ከቢድ ሰከም ኣለካ፣ ሓላፍነት ጾር ማለት እዩ። ስለዚ ኩሉ እዚ ዝሩማት ነናቱ ኣለዎ ሕጊ፣ ማፍያነት፣ ስርቅነት ማለት እዩ። ተዋጽእ ተዋጽእ ገንዘብ ፍርቃ ትርፍ ኣቢላ ገለ ትሰዶ ንኤርትራ፣ ሂ ክስቶ በጺሕና ብናቕፋ ሂብናካ ትብል። እቲ ሓደ ክስቶ ሒዝዎ ከይዱ ይብሉ። እዚ ነናቶም ስርቂ እዩ፣ ስልቲ። ኖ፣ ሄኖክ ትጋገ ኣለኻ ትብለኒ ሜድያ ሓደ ይረክብን እያ። ርግጸኛ እያ፣ ኣነ ፈልጦም እየ ከም ከብዲ ኢደይ። መን ይኹን፣ ዋላ ድዓበየ ሜድያ ይኹን፣ ዋላ ድነኣሰ ሜድያ ይኹን፣ ኣብ ስርቂ ኣይተዋፈርኩን ዝብለኒ ሰብ የለን። ምኽንያቱ ካብ ሕጊ ወጻኢ እንድሕር ገንዘብ ንኤርትራ ዝሰድድ ኣሎ፣ ካብ ኤምባሲ ወጻኢ ስርቂ። ከመይ ድብል ለባም ግን ኣሎ። እዚ ሕጂ ንመንግስቲ እየ ድብል ዘለኹ። ብውልቀይ ክሕግዞ ዝደሊ ማሕበር እንተለኒ፣ ማሕበር ስንኩላን ገለመለ ደሓን ተዋፂኡ ኣሎ ገለ ንበል። ማሕበር ስንኩላን እውን ብመንግስቲ ደረጃ እንተተዋህቡ፣ መንግስቲ ደረጃ ኣፍልጦ እንተተዋህቡ እዩ እምበር ብውልቅኻ ከይድካ ትገብሮ ነገር የለን። ግን ሓደ ሓደ ግዜ ብግርህና ንገብሮ ኣሎ። ብዝኾነ ግን ደሓን ተደሓለፈ ሓሊፉ እንዲ ዝሓለፈ ንፋስ ሰዶ ኣነ ዘይብሉ ደለኹ ኣድሓን እያ። ጥራይ ከምኡ ኢለ ሕልፍ ብሎ ሸለል ኢለ ማለት እዩ። ሕጂ ግን ኣብቲ ማሕበር ስለ ዘለኹ ኣነ ናይ ሄኖክ ክጸንሕ ኣለዎ፣ ናትና ክኸይድ ኣለዎ፣ ሕጂ ድመጸ ዶ ገለ ድበሃል ዘራርባ ስለ ዘሎ ኣነ ኣባልኩም እየ። ኣብታ ፌርማኹም ኣለኹ፣ ኣብታ ፌርማ ናተይ ከ ኣለኹም። ኣብታ ሕቶ ናትኩም ኣለኹ፣ ኣብታ ሕቶ ናተይ ከ ኣለኹም። እዘን ገንዘብ ተዋፅአን ዘለዋ ብሕጂ ድዋፅኣ ደሎ ኩሉ ተታሎ ጌርና ኣብ ደደለኹሞ ኤምባሲ ኢና ንሰዶ። ካልእ እቶም ሒዝኩም ተዋፅኡ ዘለኹም ገንዘብ ወይ ኣዋልድ ደቂ ኣንስትዮ ደቂ ተባዕትዮ ኣመስግነኩም። ልዕሊ እዚ ኣይንቕበል ኢና ክትብሉ፣ እወ፣ ከምቲ ናትኩም ዘይገበረ ኸኣ ክገብር ኣሎ። እወ፣ እዛ ሃገር እዚኣ ናይ ሓባር እያ። ከምቲ ናትክን ዘይተቐበለ፣ እወ፣ ኣነ እዚኤን ሒዘ ኣለኹ፣ ካልእ ሰብ ግን ድለዩ ክትብል ኢኻ። እወ፣ ኣብ እንግሊዝ ዘለኹም፣ ኣብ ኖርወይ ዘለኹም ዲኹም፣ ኣብ ገለ ዘለኹም፣ እወ፣ ካልእ ሰብ ከኣ ክግበር ኣሎ። ናይ ውልቂ ኣይኮነን እዛ ሃገር እዚ። ንውልቀ ሰባት ጥራይ ኣይኮነትን ትጠቅም እዛ ሃገር፣ ናይ ኩላህና እያ። ኣብቲ ጸገማ ኸኣ ክንሳተፍ ኣለና፣ ክንክርትት ኣለና። ቀሊል ኣይኮነን ካብ ኣካውንት ናትካ ከፊትካ ንሰብ ከምዚ ግበር ክትብሎ፣ መዓልታዊ ኤዲት ክትገብር፣ መዓልታዊ ዝኣተወ ዝወጽእ ክትብል ቀሊል ኣይኮነን። ብቴሌፎን ከይድካ ብፖስጣ ዝተሰደደ፣ ማለት ብባንኪ ተሰደ ከይድካ ከተውጽእ ቀሊል ስራሕ ኣይኮነን እዚ። ብቴሌፎን እንተኾነ እውን ዓዲ ከይድካ መኪና ከይድካ ከተምጽኦ፣ ኣብቲ ሓደ ከይድካ ኣብቲ ሓደ ቀሊል ስራሕ ኣይኮነን እዚ። ቀሊል ዝመስሎ ሰብ ነዚ ስራሕ እዚ ዘይፈልጦ ጥራይ። ስለዚ ደኺምና ወይ ልዕሊ ዓቕምና ኮይኑ ካልኦት ሰብ ክቀበሉና ክትብሉ ግን ጽቡቕ እዩ። ስጋብ ንዓጽዎ እዚ ግን ዘሎ ሰብ ግን ክበና ኣለዎ። ኣብቲ ኣካውንት ተኸፊትና ዘሎ ክንህብ ኣለና። እቶም ናይ እስራኤል ከኣ ኣክብዎ። እንድሕር ብዙሕ ኮይኑ ንስኹም ከማን ኣብቲ ኤምባሲ እቲኹም ክሰድዎ። ማያ ትሓጊ። ንስኹም ካብቲ ደለኹም ገንዘብ ብዙሕ ተኾይኑ ኣብታ ኤምባሲ እቲኹም ብናትኩም ገይረን ከኣ ተኺለን ኣበይ ክቃላሓ እየን? ኣብ ኤሪ ቲቪ ከኣ ክቃላሓ እየን። በብደለናዮ ማለት እዩ። ውሑድ ተኾይኑ ናብ ዝምልከቶ ናብ ሓደ ትሰድዎ፣ ኣብ ሓደ ሰዲድኩም ከኣ ምስኡ ይቃላሕ ማለት እዩ። ስለዚ እዚ ደሎ እቲ ኣሰራራሕ፣ ካብዚ ኣሰራራሕ እዚ ወጻኢ ካልእ ኣሰራራሕ ክገብር እየ ዝበሎ ግን እታ ዝበልኩኹም ናይ ስርቂ ዝለመደት ርእሲ እያ። ንሕና ኸኣ ንህዝቢ ኤርትራ እናተሰረቐ ኣይነፍቅድን። ስራሕና ኸኣ እዩ። ኣነ ስርሐይ እዩ፣ ካልእ ስራሕ የብለይናን። ብዙሕ ምልፍላፍ ኣይደልን እየ፣ ብዙሕ ክዛረብ እውን ኣይደልን እየ። ካብ ሕጂ እኒኦ እውን እቲ ድጠቅም ድጠቅም እንተዘይኮይኑ ስቕ ኢልካ ዓንገረር ምባል ኣይኮነን። ግን ካብ ሃመማ ሓኸለ ግን ዝኾነ ንህዝብና ከታልል፣ ካብ ህዝብና ዝኾነ ነገር ከሽክዕ ድፍትን ሰብ ተሎ ግን እጋገ ኣሎ ብሓጺሩ። ስስ ኣነ ዋላ ይብለኩም ስጋዕ ብህይወት ደለኹ ዋላ ካብ ሃመማ ሓኸለ ክንድዚኣ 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 ኣነ ገበን ክረኽበሉ ኣይደልን እየ ኤርትራዊ። ስለዚ እቶም ኣብ ማእኸል ጸኒሖም ኣብ መንጎ ጸኒሖም ንሰባት ነናቶም ኣተሓሳስባ ሰሪቖም ሰሪቖም ነዚ ህዝቢ ከም ዘገብርዎ ጸንሖ ግን ተታሒዞም ስለ ዘለዉ እተን ገንዘብ ነዚአን መፍትሒ ግን በብደለናየን ኤምባሲ ምስደድ እየን። እዚኣ እታ መፍትሒ ስለ ዝኾነት ብኸምዚኣ ክንገብሮ ኣለና። እቶም ሸውዓተ ኣባላት ዘለና ብጾት ማለት እዩ። ስለዚ እቶም ብጾት ኣብዚ ዘለና ኩሉ ግዜ እንታይ ክንገብር ኣለና? ኣብታ ደለናያ ጽኑዓት ክንከውን ኣለና ማለት እዩ። ኣብታ ደለናያ ከዓ ገንዘብ ብኸምኡ መሰረት ኢና ንሰዶ፣ ብኸምኡ መሰረት ከዓ ይደኸይድ ማለት እዩ። ካብዚ ወጻኢ ኣነ ክሰድድ እየ ዝበለ ሰብ ተሎ ግን፣ እዚ እቲ ዝበለኩም ዘይፈለጥኩሞ ጸናሕኩም ብግርህነት ከም ደሎ ግን፣ ኣነ ከም ብጻይኩም፣ ከም መሳርሕትኹም፣ ከም ሓወኹም ግን ክሕብረኩም ፈቱ ማለት እዩ። ምኽንያቱ ሕጂ ኣብዚ ኩሉ ግዜ ክንፈልጦ ዘለና፣ ኩላህና ንፈልጦ ማለት ኣይኮነን፣ ናቱ መስርሕ ኣለዎ። ኩላህና ፈሊጥናዮ ግን፣ ኩላህና ከዓ ነዚ ጉዳይ እዚ ንዓየሉ ማለት ኣይኮነን። ስለዚ ኣብዚኣ ዘለና ኣባላት ምናልባት ንዒማ፣ ነቡ፣ ራሄል፣ ዛይድ፣ ፒኮክ፣ ዮርዳኖስ፣ ደበሳይ፣ ኣብርሀት ወዘተረፈ ኢና መስለኒ እንተዘይተጋጊ ኣብዚኣ ዘለና። ሕጂ እቶም ገንዘብ ሒዝና ዘለናን እቶም መዋዕዋዕትን እዚኦም እንታይ ኢና? ኩሉ ግዜ ኢድን ጓንትን ክንከውን እዩ ዘለና፣ ፈቲና ጸሊእና። ካብዚ ወጻኢ ንገብሮ ነገር የለን። እዚ ኣብ ውሽጥኻ ጸኒሕኻ ዘይተፈለጥካዮ ናይ ስርቂ ተመክሮ ዘለዎ ሓንጎል ደቂ ሰባት ሰሪቖም ሸርሽሮም ሸርሽሮም ግን ንሰብ ኣብ ዘይፈልጥዎ ከእትዉ ግን ተፈጥሮኣዊ ባህሪ እዩ። ሰውራ ነይሩ እዩ፣ ኣብዚ ኸኣ ኣሎ። ሰውራ እውን እኮ ክንደይ እናተሰከመ እዩ መጺኡ እቲ መንግስትና። ስለዚ ሕጂ ኸኣ ከምዚ ስለ ዘሎ እቲ ገንዘብ ተሰዲዱ ዘለኹም እቶም ኤርትራውያን ግን እምባሕ በሉ። ኣብ መዓልኡ ክውዕል እዩ። ቅሰኑ። ድሕረት ብዕራይ የለ፣ ድስደት ብዕራይ የለ። ድስደት ገንዘብ ጥረ ኸኣ የለን። ጥረ ወሲደ እየ ዝበለ ሰብ ተሎ ተሓታቲ። ድምልከቶ ኣካል ዶ ድመስለኒ ሰብ ረኺበ እየ ከምኡ ዝበሃል የለን። ኦል ሰባት መማለጃ ጌርኩም ኣይትስርሑ፣ ተጠንቀቑ፣ እቶም ኣብ ከምኡ ተዋፈርኩም። ብሓቂ እየ ዝብለኩም ዘለኹ፣ ኣነ ካብ ሃመማ ሓኸለ ውፅእ እየ። ነግረኩም ኣለኹ፣ ኣይ ብሓይለይን ብሓይሊ ፈጣሪ ግን። ስለዚ ንሕና ብቕንዕና እንድሕር ተበጊስና፣ ብቕንዕና ኸኣ ኢና ክንሰርሕ ዘለና። እስኪ ዘክሩ፣ ኣብ ከምኡ ዓለም ክትዋፈሩ ከለኹም ደም ናይ ኤርትራዊ ደይብልኩም ኮይነ እምበር፣ እስኪ ከምዚ ጌርኩም ሓንጎልኩም ዘክርዎ። ኣብቲ ግንባር ዘሎስ ጫማ ደይብሉ ኣሎ። ኣብቲ ግንባር ዘሎሲ ክዳን ዘይብሉ ኣሎ። ኣብቲ ግንባር ዘሎሲ ከብዱ ብጥልቁዕ። እዚ ንመስዋእቲ ንሃገር እናተጓየ ከሎስ ኣብዚ መጺኻ ንኽትሰርቕስ ከመይ ጌርካ ትሓስቦ? ከመይ ኢሉ ክውርደልኩም? ከመይ ኢልኩም ከ ትሓስብዎ ኣብ ሓንጎልኩም? ሰብ ንምዃን ትሓስቡ ዶ? ከም ሰብ ደም ኣለኩም ዶ? ወይ ኣለክን ዶ? ኣለና ዶ? ሰብ ኣይነብርን እዩ እኮ ኣብዚ ዓለም። ንምንባር ክሒዶም ንመስዋእቲ ንሃገርን ህዝብን ዝውፈዩ ግን ንዕኦም ኣይትዝክርን። ኣብዚ መጺኻ ሳንቲም ወዲ ሳንቲም ካብቲ ሓደ ካብቲ ሓደ ኣጋጭኻ ሓንጎላት ደቂ ሰብ ሰሪቕካ ገንዘብ ሰሪቕካ ኣካውንትኻ ክትመልእ። ቁሩብ ንሕሰብ። ሰብ ብተመስገን እዩ ዝነብር። ተመስገን ንበል። ንሕና ዘለናዮ ማንም ሰብ የብሉን። መንግስትና ክንድንግጸሉ ግባኣና እምበር ካብ መንግስትና ክንሰርቕ ኣይግባኣናን። መንግስትና ክንሓልየሉ ግባኣና እምበር ብስም መንግስትና፣ ብስም ሓይልታት ምክልኻል ኤርትራና፣ ብስም ኣቦታትና ክሽቅጥ ደሊ ሰብ ግን ኣነ ኣየፍቅድን እዩ። ስለዚ ሓደራኹም ኣብዚኣ ተጠንቀቑ። ካልእ መብርሂ ትደልዩ ክትድውሉለይ ትኽእሉ ኢኹም ኢለ ሕጂ እውን እቲ ዕድል ንዓኹም ክበኩም ማለት እዩ። እቲ ናብ ኣካውንት ድኸይድ ዘሎ ኣብ ዓዲ እንግሊዝ ምናልባት ሕጂ ኣስማትኩም ዘይጸዋዕኹም ኣለኹም ገለ ስለ ዘይወረደ ግን ክተዘኻኽሩና ኸ ኣለኩም። ዝኾነ ነገር ንዓይ ተሰዲድኩሞ ወይ ንብጸይቲ፣ ወይ ንብጻይ ፒንኮክ ተሰዲድኩሞ ወይ ንገለ ተሰዲድኩሞ ክተዘኻኽሩና እዩ ዘለኩም። እንጂ ኣብቲ ናይ መወዳእታ ኩሉ ኤዲት ጌርና ኸኣ ንሕና ዘይንሕመየሉ፣ ንሕና ንዓግበሉ፣ ብሕልናና ንሕጎሰሉ ቁሩብ ከምዚ ጌርና ንብል ማለት እዩ። ቁሩብ ከምዚ ጌርና፣ ቁሩብ ካብዞም ዝሓለፋ ኣዴታትና እንተንርኢ እኮ፣ ኦኬ። ፍረወይኒ፣ ፍረወይኒ ፍስሃየ። ሃሎ። ሃሎ፣ ፍረወይኒ ፍስሃየ፣ ከመይ ውዒልኪ? መርሓባ። ርሑስ ኣውደ ዓመት። ኣሜን። ሕቢሩ፣ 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 ሕቢሩ። እታ ኣርእስትኻ እኳ ጽብቕቲ፣ ኣይ ብዙሕ ኣይ ሕጂ ኣትየ ሰሚዐያ እሞ፣ ንሕና ኤሜሪካ ኢና። ናይ ኤሜሪካ ግን ሕጂ ናብ መን ንሰዶ? ንኤምባሲ ማለት ድዩ? ሕጂ ኣብኡ ድሓዚ ገንዘብ ኣሎ ድዩ የለን? እሞ እሱ የለን፣ ኣነ ይሰማዕኩም ክስቶ ድበሃል ስጋብ ሕጂ። እወ፣ እንተዘየለ ሕጂ ንሕና ናብዚ ኣካውንት ከፊትናዮ ዘለና ናይ ብጸይቲ ዮዲት ትበሃል ኣለና፣ ክሰደልኪ እቲ ኣካውንት እሞ ብኡ ደረጃ ትሰዱ። ዮዲት ኣስፍሃ ማለት ስዊድን? ኖ፣ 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 ኖ። ዮዲት ተክለ ሃይማኖት ትበሃል ኣካውንት ድኸፈተትልና ኣላ ሓንቲ በዓል እንግሊዝ። እዋ። ናብኣ ክትሰዱ ኢኹም ማለት እዩ። ሕጂ ኣነ ክሰደልኩም እየ እቲ መስደዲ ማለት እዩ። ኦኬ። ናብኡ ትሰዱ እሞ ካልእ ምስ ሰደድኩም ከዓ እንታይ ትገብሩ? ብሓፈሽኡ ምስ ሰደድኩም ስእሊ ስኢልኩም ነቲ ዝሰደድኩምሉ ከዓ ናባና ትሰድዎ። በቃ። እወ። ጽቡቕ እዩ። እወ፣ ከምኡ ግበሩ። በቃ፣ እሺ። ኣራይ፣ ታንክ ዩ፣ ታንክ ዩ ፍሬታ፣ ታንክ ዩ። ብሩኽ መዓልቲ። ተከታተለካ። መርሓባ፣ ኣራይ። ካልእ እንተለኹም፣ እቶም ትጻረፉ ዘለኹም ሲ እግዚኣብሔር ይቕረ በለልኩም። እንታይ እሞ ክንብለኩም ኢና? እዚ ጸርፊስ ዘይትገድፍዎ። ኣነ ገዲፈ እየ ጸርፊ፣ ኣይፈለጥኩምን። ጸርፊ የለን ሎሚ። ካልእ ትሓትዎ ተለኩም። ኦኬ። ኦኬ፣ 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 ኦኬ። ኦኬ፣ ኦኬ። ብጸይቲ ፍረወይኒ እዛ ዝሰደልኪ ዘለኹ እያ፣ ብኣ ጌርኪ እስኺ ኸኣ ንመሓዙትኪ ተለቅሕየን ማለት እዩ። ተለቅሕየን። ምናልባት ቁጽሪ ቴሌፎን ፒንኮክ ሂቡ ተሎ ግን ምናልባት ናብኦም ዝቐልለኩም እንተኾይኑ ንፒንኮክ ተወከስዎ ኢኹም ማለት እዩ። እዚ ናተይ ግን እዚ ጥራሕ ኢና ንሰርሕ ዘለና። ብዘይካ ኣብ እስራኤል ዘሎ ቴሌፎን ኣይሃብናን ዘለና ማለት እዩ። ናብ ዝኾነ ግን ኩሉ ሓደ ስለ ዝኾነ ናብ ዝኾነ ክትሰድዎ ትኽእሉ ኢኹም፣ ናብ ዝጠዓመኩም። ዋላ እቶም ቴሌፎናት ዘለዎ ናይ ፒንኮክ ናብኡ ስደድዎ። ምናልባት ግን ስጋብ ሰንበት ገለ ብል ነይሩ ፒንኮክ ክዓጽዋ ክኾና እየን እተን ሒዘን ዘለዋ ገንዘብ ዘዋጽኣ። ልዕሊ ዓቕመን እንድሕር ኮይኑ ኸኣ ክንቅየመን የብልናን። ሰብ ስጋዕ ዓቕሚ እዩ ዝሰርሕ። ከምኡ ኸኣ ደይሰርሕ ተሎ ሰብ ክሰርሕ ኣለዎ። ተዋህሊሉ ተዋህሊሉ እቲ ገንዘብ ግን ኣብ ሓደ ኣካውንት እዩ እቶሞ ናብቲ መንግስትና ኣልሚኖ ቁርብተይ ሓገዝ ዝኾኖ ማለት እዩ። ምኽንያቱ ንሱ ሩሕና ትንፋስና፣ ንሕና ኸኣ እንታይ እዩ ናቱ ትንፋስ ኢና እሞ ሓደ ኣካል ሓደ ተምሳል ዘብለና ምስ መንግስትና ኸኣ እሱ እዩ። ስለዚ ኩሉ ሻዕ ግን ኣብዚ ቅንዕና ዝተሓወሶ ስራሕ ክንሰርሕ ኣለና። ግርህነት ካልእ እዩ፣ ኣይንተሃወኽ። ደውለለይ ስርየም፣ ስርየም። እስከ ሃይ በለኒ ስርየም ዲኻ ትብል ዘለኻ ስርየም? ሃይ በለለይ። ኦኬ። ፀሃይ፣ ኦኬ። ሃይ። መርሓባ። ኦኬ። ኦኬ። ሃይ ክትብሉኒ ትኽእሉ ኢኹም ኣብቲ መሰንጀር። ስርየም፣ ስርየም ሚስ ትብል ዘለኻ ኣብቲ መሰንጀር ሃይ በለኒ እሞ ኣነ ኣድ ገይረ ክቕበለካ። ኣብዚ ክረኽበካ ኣይክእልን እየ ኣነ፣ ምስቲ ስራሕ ኸኣ ከይበዝሓኒ ንዓይ ማለት እዩ። ሃይ በለኒ ኣብቲ ናተይ። ኣብዚ ጽንዓት ወዲ ማንኤል ዝብል ዘሎ ሃይ በሉኒ። ካልእ ከማን ሃይ በሉኒ፣ እታ ግዜ ክንጥቀመላ ማለት እዩ። ዘይበርሃሉ እንተሎ፣ ኦኬ። ኦኬ። ሃይ በሉኒ። ስሪም ትብል ዘለኻ ሃይ በለኒ። ሃይ እንተ ኢልካኒ ኣብቲ ናተይ መሰንጀር ኣብኡ ጥራሕ ኣነ ክረኽበካ ድኽእል። ኦኬ፣ ስሪም። ኦኬ፣ ስሪም። ኦኬ። እስኪ ሃይ ኢለካ ኣለኹ፣ ረኣዮ እቲ መሰንጀርካ። ሃይ ኢለካ ኣለኹ፣ ስሪም። ኦኬ። እንጂ ክድውለልካ እየ፣ መጺኻ ኣለኻ። ኦኬ፣ will message request is from፣ ኦኬ። You are not። ሃይ በለኒ እሞ ተቐበለኒ። ሃይ በለኒ። ኣብ ስዑዲ፣ ኦኬ። ኣብ ስዑዲ እስኪ ጽናሕ። ተጸበይኒ ነዚ ክልተ መዓልቲ። ሓደ ከምኡ ኢሉ ኣሎ እሞ፣ ንዑ ምስኡ ከረጋግጽ። ሓደ ከምኡ ዝበለ ኣሎ። ምናልባት ኣብዚ ኣኪብኩም ንስኹም ከኣ ናትኩም ኣካይዳ ትገብሩ፣ ግን ክረኽቦ ኣለኒ ቅድም ንዑ። ንዑ ምስ ረኸብክዎ፣ ንዑ ክነግረካ እየ፣ ስሪም ናይ ስዑዲ ተኾንኩም። ካልኦት እንተለኹም ምናልባት ዘይበርሃልኩም ነገር ተሎ። ኣልማዝ ፍቓዱ ወዲኡ እዩ። ኦኬ፣ ወዲኡ እንድሕር ኮይኑ፣ ምናልባት ሕጂ እቲ ቴሌፎን ናይ ፒንኮክ ዘሎ ኣይሰርሕን ኣሎ ማለት እዩ። ጥራሕ እዛ ኣካውንት ናይ ዘሎ ማለት እዩ። እዛ ዝሰደልኩም ዘለኹ ኣካውንት ተጠቐሙላ፣ እታ ሊንክ ማለት እዩ። እታ ኣካውንት ናይ ባንኪ እንድሕር ወዲኡ ኣሎ ማለት እዩ። ተን ድቕበላ ወዲኡ ኣሎ ማለት እዩ። እሱ ደይኮነ ወዲኡ፣ ተን ድቕበላ ጠጠው ተይለን ማለት እዩ። ተን ድቕበላ ጠጠው ተይለን፣ እሱ ወዲኡ ስለ ዘሎ ሕጂ ተን ድቕበላ ካልኦት ምናልባት ክዕወት እየ ድብል ሰብ ተሎ ክገብር ይኽእል እዩ። ኣነ ኸዓ ክዕወት እየ ብዓቕመይ ድብል እንተሎ ማለት እዩ። ስለዚ ናትና ግን እታ ኣካይዳ እዚኣ። ኦኬ፣ ሰላም ድሓን። ተረዲአካ ኣለኹ ሲሪ፣ ሰላም ይኹሉ። ኦኬ፣ ተረዲአካ ኣለኹ። ኣብ ስዑዲ ዘሎ ሰብ ኣለ ሓደ ብኣምሆይ ከምኡ ዝበለንስ እንታይ ክንገብር ንኽእል ኢሉ ዝሓተተኒ፣ ንዑ ክረኽቦ እሞ እሱ እንድሕር ሓደ መፍትሒ ገይሩ ባዕልኹም ትራኸቡ ማለት እዩ። ካልእ ትሓትዎ ሕቶ ተለኩም ዋላ ኣብቲ ኮሜንት ሕተቱኒ። ተን ዘለዋ ግዜ ንጠቐመለን። ኣለኹም ዶ? ኦኬ። ኦኬ። ንእግረ መገደይ ክደግመልኩም እየ፣ እቶም ሓደሽቲ ዝተቐበልናኩም ማለት እዩ። ደግመልኩም እየ እሞ ድሕሪኡ ፖስት ስለ ንገብሮ ኣብቲ ኮሜንት ዲኹም ዋላ ኣብቲ መሰንጀር ግን ክትፅሕፉለይ ኣለኩም ማለት እዩ። ኦኬ። ኦኬ። ካብ ተስፋ ገርግሽ ኢና ሕጂ እውን ክጅምር። ኤም ለገሰ ክደግመልኩም እየ ማለት እዩ። ኤም ለገሰ መፂና ዘሎ እየ። መርሃዊት ተኽላይ፣ ብርቱኳን መስፍን፣ ከተማ ሌስተር ዓዲ እንግሊዝ ማለት ብጂ ተስፋይ ዝተሰደደ ማለት እዩ። ጸጋይ ሓድጉ፣ ኤም ዕቑባ ሚካኤል፣ ፒ ተስፋይ፣ ሃብተ ሚልዮን፣ ደብረጽዮን፣ ዘቢብ ተኽላይ፣ ፊልሞን ትበሃሉ እዚኦም ከዓ ብክልተ ዝሰደድኩሞ ማለት እዩ። ተቐቢልና ኣለና። ወልደ ኣቢ፣ ነሆም ገብረስላሴ፣ ዓንደ ትርሓስ፣ ፍረወይኒ ዮሃንስ፣ እንተዘይተጋግየ ዮሃንስ ኤፍ ድብል ይመፂና ዘሎ ማለት እዩ። ደይ መፀብቲ ኣካውንት ንዓይ ዝሰደድኩምለይ እውን ኣለኹም። መዓሾ ወልዱ፣ ኣሰፋሽ ገብረ ትንሳኤ ከዓ መፂና ኣሎ። ገብረ ትንሳኤ ዋይ ማለት እዩ። ስለዚ እዚ እዩ ዘሎ ማለት እዩ። ሕራይ። ሰላም ሰላም፣ ወዲ ኣማኑኤል፣ ኣብ መገዲ እንድየ ዘለኹ። ኣብ ሳዑዲ ኣለኩም ዶ ሰብ? ኣብ ሳዑዲ እንድሕር ሃልዩ ናቱ ቁጽሪ ሃበኒ። ኣነ ኣብ ሪያድ እየ ዘለኹ፣ ምናልባሽ ዓቕሚና ክንገብር። ኦኬ። ኣብ ሳዑዲ እንድሕር ሃልዩካ ናይ ዝኾነ ቁጽሪ ሃበኒ። ኣብ ሳዑዲ ወኪል እንድሕር ሃልዩ። ኦኬ፣ ኣማኑኤል ሓወይ፣ ኣብ መገዲ ስለ ዘለኹ እየ፣ ማዕለሽ። ሕራይ ስሪ፣ ተንኪው። መጀመርያ ኣመስግነካ ሲሪ፣ ኣመስግነካ። ተንኪው፣ ኣመስግነካ። ንግስቲ ደይመፀ ኣብ ኣካውንቱ ስለ ዝኾነ፣ ንግስቲ ትበሃል ከዓ እቶም መፂኩም ደሎ ማለት እዩ። ኣብ ኣካውንቱ ዘይኣተወ ሕጂ ቀዳማ ሰንበት ስለ ዝኾነ፣ ንግስቲ ሃብተ ከዓ ምስኦም ምስዞም ተመዝጊብኪ ደለኺ ማለት እዩ። ኦኬ። ሕጂ ኣብዚ ደእተኹሞ ደይኣተወ ቀልጢፉ ማለት እዩ። ቀልጢፉ ደይኣተወ። ሲሪ ሰሚዐካ ኣለኹ፣ እንተረኺብና ኢና ንበካ ማለት እዩ። ሓደ ሰብ ከምኡ ድበለኒ ኣሎ፣ ኣነስ ከምዚ ምገበርና ድበለ ኣሎ፣ ንዑ ክውከሶ ማለት እዩ። ስለዚ እዚ ኣሎ ካልእ ማለት እዩ። ኦኬ። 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 ንግስቲና ንዓይ መፂእኒ ኣሎ። ኣብ ሕሳብ ግን ሎማዓንቲ በዓል ስለ ዘሎ ማለት እዩ። ኣብ ሕሳብ ቸክ ጌርናዮ፣ ክሳብ ሕጂ ስለ ዘይተቐበልናዮ፣ ተቐቢለኪ ኣለኹ ግን ንግስቲ ሃብተ። ንዓይ ግን መፂእኒ ኣሎ ማለት እዩ። ተዘራሪብና ፀኒሕና ምስ ብፀይቲ ግን እቲ ሎማዓንቲ ከሪኣ ኣይከኣለን በዓል ስለ ዘሎ ኣብቲ ዓዲ ማለት እዩ። እቲ ባንኪ ፅባሕ ቸክ ክንገብሮ ኢና ኩላኹም ማለት እዩ። ፅባሕ ክትንገሩ ኢኹም ማለት እዩ። እቶም ኣብቲ ድመፅእ ደሎ ድሕሪ ፅባሕ ሳልስቲ ብሳልስቲ ክናቱ ኢና። ከምኡ ኣዋህሊልና ኣዋህሊልና ገንዘብ በጣሕ እዩ ደሎ፣ ከምዚ የለን ሸነን እዩ ደሎ ሎም ዘበን። ስለዚ ኣብ ሸነን መነን እዩ ደሎ። እዚ ኣሎ ካልእ ትብልዎ ነገር እንታይ ኣሎ? ኩላኹም ሰላም፣ ኩልኹም ሰላም፣ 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 እቶም ትኣትዉ ዘለኹም ሕጂ። ሰላም፣ 1000 ሂበኩም ኣለኹ ሰላምታ። 1000። 1000። ኦኬ። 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 ትብልዎ ነገር የለን? ኦኬ። ሕራይ እምበኣር፣ ናይ ሎሚ ምሸት መደብና በዚ ክንዓጽ ኢና። ኣብ መፈጸምታ መወዳእታ ክብሎ ዝደሊ ድላዋቦ ተሎ፣ እቶም ኣብዚ ተዋፊርና ዘለና ኣብዚ ወፈያ ንሓይልታት ምክልኻል ኤርትራ ብንጹር ክርድኣና ዘለዎ፣ ወፈያ ንሓይልታት ምክልኻል ኤርትራ ሃገራዊ እምበር ውልቃዊ ኣይኮነን፣ ማሕበራዊ ኣይኮነን። ናይ ውልቂ ኣካውንት ኣይንደልን፣ ናይ ማሕበር ኣካውንት እውን ኣይንደልን። ሃገራዊ ስለ ዝኾነ በቲ ደለናዮ ኤምባሲ ብኡ ኢና ክንሰዶ ዝግብኣና። ስለዚ ኣብ ምስዳድ በጺሕኩም ዲኹም ኣይበጻሕኩምን ኣይፈልጥን እየ። ብኻልእ ገንዘብ ግን ከይትሰዱ ሓደራ። ሰብ ጌርና ስለ ዘለና፣ ውሽጥና ሰብ ጌርና ጸኒሕና ማለት እዩ። ሕጂ ሓደ ሓደ ግዜ ጽቡቕ እዩ ኢልካ ምስማዕ ወይ ብዓቕሊ ምስራሕ ጽቡቕ እዩ፣ ግን ኣብ መጨረሻ ኣበይ ክትከይድ ከም ደለኻ ምፍላጥ ከኣ ኣዝዩ ኣገዳሲ እዩ። ትሕትና ይሓተና እዩ ንኹላህና። ስለዚ እቲ ተባሂሉ ዝነበረ፣ እቲ ሓደ ውጥን ወፂኡ ዝነበረ ብገርህና፣ እዚ ናይ ኣካውንት ገንዘብ ከፊትካ 10 ካብ ሚእቲ ንዓኹም፣ 90 ካብ ሚእቲ ንዓይ፣ ክልተ ብዕራይ ትሓርዱ፣ ሰለስተ ጤል ትሓርዱ፣ ኣብ ሓንቲ ኣሃዱ ከይድኩም ትሓርዱ፣ ሽዑ ኸዓ ኣብ ኤሪ ቲቪ ከይድኩም ተቃልሑ እያ ነይራ እታ መደብ ማለት እዩ። ስለዚ ብኸምኡ ድኸይድ ህዝቢ የብልናን፣ ብኸምኡ ድኸይድ መንግስቲ እውን የብልናን። ንሕና ኸዓ ኣካል መንግስትና ስለ ዝኾንና፣ መንግስትና ኸዓ ኣብዚ ስለ ዘለና፣ ኣብ ነፍሲ ወከፍ ደለናዮ ዓዲ ኣብ ኤምባሲታት እዩ። ኣብ ኤምባሲታት ከዓ ብኤምባሲ ደረጃ ተዘይኮይኑ ብኻልእ ገንዘብ ክሰድድ እየ ድብል ሰብ ተሎ፣ ገንዘብ ናቱ ክሰድድ ይኽእል እዩ፣ ናይ ውልቁ። ንዝደስ ዝበሎ ክሕግዝ ይኽእል እዩ፣ ንዝደስ ዝበሎ ክፍተወሉ ይኽእል እዩ። ብገንዘብ ህዝቢ ድፍቶን ድሕግዝን ሰብ ግን የብልናን። ስለዚ እዚኣ ጥንቃቐ ትሓተና እያ። ሸውዓቴና ተተሓተትቲ ኢና ማለት እዩ፣ ወይ ሽዱሽቴና። ስለዚ እዚኣ እንዳበልኩኹም ሓውኹም ሎሚ ይላወበኩም፣ ይፋነወኩም ከዓ ኣብ ሳልስቲ የራኽበና፣ ወይ ጽባሕ እውን ዝኾነ ነገር ሓድሽ ነገር ተሎ ሽዑ ክንኣቱ ኢና። ስለዚ በቲ ኣካውንት ናትና ዘሎ ግን ቀጻሊ እዩ ዘሎ። ስጋብ ዓጺና ንብለኩም ንቐጽል። ሓገዝኩም ኣይፈለየና። ኣመስግነኩም። ከምቲ ወትሩ ከዓ ኩሉ ግዜ ክብርን ሞገስን ንዕኦም ነቶም ንስሌና ኢሎም እቲ ዝኸበረ ህይወት ዝኸፈሉ ጀጋኑ ሰማእታትና ኹን። ስንኩላትና ምንኣስ ሰማእታትና እዮም። ንዕኦም ከዓ ክብርን ሞሳን ሓበንን ይሰማዓዮም። ወትሩ ዓወት ንሓፋሽ፣ ዓወተ እግር ሕብ ገቢል ኤሪትሪያ።